ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ከመይ ትቕንዩ? ሎሚ ኣብ ኢንዲያናፖሊስ መጺና ኣለና። ናይ ብስራት ዓመታዊ ኮንፈረንስ እዩ። ኣብኡ መጺኤ ድማ ኣዝየ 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 ዝፈትዎም ኣቦታተይ፣ ኣዝየ ዘኽብሮም ኣብ ማእኸልና ኣለዉ። ብዙሕ ትምህርቲ ካብኦም ክንመሃር ምእንቲ ቃለ መሕትት ክገብረሎም ጸዊዐዮም ኣለኹ። ኣብ ማእኸል ጻዕቂ ዘሎ ብዙሕ ሰብ ዝደልዮም ከምዚ ኢሎም ፍቓደኛታት ኮይኖም ስለ ዝመጹ መጀመርያ ኣመስግኖም። ንዓኹም ድማ ተኸታተልትና ኣመስግነኩም። እምበኣር ነቲ ፕሮግራም ትከታተሎ ሓደራ ብል። እግዚኣብሔር ኣምላኽ ይባርኽኩም። መጀመርያ ብጣዕሚ ከመስግነኩም ደስ ይብለኒ፣ ከምዚ ኢልኩም ሕራይ ኢልኩም ስለ ዝመጻኹም። ኣዝየ ዝፈትወኩም ኣቦታተይ ኢኹም። ኣኽብሮት ኣለኒ፣ ብሉጽ ኣኽብሮት። ናይ ብዙሕ ዕድመ ድማ ተመክሮ ኣለኩም። ናይ ሓቂ ብዙሕ ተመክሮ ኣለኩም። ዕድሜኹም ክንደይ ምዃኑ መጀመርያ እንተንፈልጥ ከመይ ደስ ዝብለኒ። ክንደይ ኢኹም? ሽምኩም መን እዩ? ዕድሜኹም ክንደይ ጌርኩም ኣለኹም? ኣነ ስብሓት ዘርአ እበሃል። እሺ። 87 ዓመትን 6 ወርሕን ገይረ። ኣነ ከዓኒ 87 6 ወርሒ 8 ማለት እዩ። ኖ። ሸሞንተ። 8። 8። ስለዚ ብ2 ወርሒ፣ ብ2 ወርሒ ኣያ ኢኻ። ኣዩ እዩ። ኣዩ ኢኻ። 87 15 መዓልቲ። ወስኸሉ ተደሊኻ። ተባእሳና 2 ሰሙን እያ ዳኒ። 2 ሰሙን እያ። መርያ ሸውዓተ። እሺ፣ ኣነ ኸዓ ሰሎሙን ኣረጋ ይበሃል። ዕድመይ ከዓ ድሕሪ 5 መዓልቲ 77 ክወቅዕ። 77? ዋ። ቀልጢፉ ዶ? ቀልጢፉ ጥራይ? ቀልጢፉ። ወዲ 60 እንድዩ ዝመስሎም። ዋ፣ ሓቀይ እኮ እየ። ሓቂ። ካብ ትምርዓው ክንደይ ጌርኩም? ከመይ ነይሩ መርዓ መዓልቲ? ከመይ ይመስል ነይሩ? ክፈልጥ ደስ ምበለና። ካብ ንምርዖ 60 ዓመት ጌርና። ዝሓለፈ ግዜ ኣብ ክሩዝ ከይድና ኔርና። ባሃማ ኣብ ኩይታት ኣሕሊፍናዮ፣ ደቅና እዝግሄር ሃቦም። ሽዑ እቲ መርዓና ቅድሚ ናህና ብጸዓዱ እዮም ቃል ኪዳን ዘእትዉ ነይሮም ኣብ ፌስ ሚሽን። ጸዓዱ ኸኣ እየን ዝዝምራ ነይረን። ናህና ግና ንምስጉን ክሰብኽ ቃል ኪዳን ከእቱ፣ ንወልደየሱስ እንድርያስ ከኣ ክዝምር ነጊረዮም ኣቐዲመ። ምስ ነገርክዎም ሽዑ እቶም ሚሸነሪ ብጣዕሚ ገሪምዎም፣ ጢቕጢቕ ኢሎም፣ "መን እዩ ቃል ኪዳን ዘእትወኩም?" "ደሓን፣ you will find him at that time" ገለ ኢለዮም። ደሓር ምስጉን ምዃኑ ምስ ረኣዩ ተገሪሞም። ምስጉን ቃል ኪዳን ኣእትዩ፣ ወልደየሱስ ከኣ "ባርኮም ነዞም ክልተ ኣንድነቶም ከይትፍንተት" ትብል መዝሙር ዘሚርልና። ኣምላኽ ይባረክ ከኣ፣ ሳላ ኣምላኽ ስጋዕ ሕጂ ጽቡቕ ኣለና። እግዚኣብሔር ይመስገን። ካብ ንመርዖ 60 ዓመታት ጌርና ኣለና ማለት እዩ። ብመርዓና እውን ብጸዓዱ እዩ ተገይሩ፣ ከም ስብሓት ዝበሎ፣ ሚስተር ፕሮመር ዝበሃል እዩ ቃል ኪዳን ኣእትዩና። ጸዓዱ ኸዓ ዘሚረን፣ ጽቡቕ ናይ ወንጌል መርዓ ኮይኑ ኸዓ ኣብ ደቀምሓረ፣ ኣነ ካብ ኣዲስ ኣበባ መጺአ ተመርዕየ፣ ኣብኡ መምህር ስለ ዝነበረት ንግስቲ፣ ስለዚ ከምዚ ጌርና ተመሪዕና ማለት እዩ። ዝሓለፈ ጃንዋሪ 59 ኣሕሊፍና፣ ሕጂ 60 ንኸይድ ኣለና ማለት እዩ። ኣስመራ ኣብ ወንጌላዊት ቤተ ክርስቲያን ኢና ተመርዒና። ምሕረት ካብ ወንጌላዊት ቤተ ክርስቲያን ስለ ዝነበረት፣ ኣነ ካብ ቃል ህይወት ቤተ ክርስቲያን ስለ ዝነበርኩ፣ ቁሩብ ዕግርግር እውን ነይሩ። ሽዑ በቲ ግዜ እቲ፣ ዋእ፣ ዘይወዲ ማሕበርና ገለመለ ዝበሃል ነገር መጺኡ። ኣቦይ ትርፈ ዝበሃሉ ትፈልጥዎም ዶ ነይርኩም? እወ። ዘመደይ እዮም ንዓይ። ሕጂ እሶም ኣብ ዓራቶም ደቂሶም ሓሚሞም ከለዉ ከይደዮም ክሪኦም፣ ኣቦይ ትርፈ ከምዚ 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 ኾነ። እዋእ፣ እሞ እስኻ ወዲ ክርስቶስ ከለኻሲ ካብ ካልእ ቤተ ክርስቲያን ኢሎም ይኸልኡኻ ኢሎም፣ ኣብዮምኻ ኢሎምኒ። ደሓር ሕጂ ነቶም ሽማግለ ጸዊዖሞም፣ ስምዑ እስኪ፣ ንሕና ኣብቲ ናይ ቤተ ክርስቲያን ሕግናሲ ካብ ዝኾነት ወንጌላዊት ቤተ ክርስቲያን ክንወስድን ክንህብን ዶ የለን እዩ። ስለዚ ስለምንታይ ማለት እዮም ከምኡ ትገብሩ ተባሂሉ። ሓማተይ ድማ ጥይት ዝኾነ ሓማተይ ነይረናኒ። ኣጋጣሚ ሽዑኡ ሓደ ካቶሊክ ተመርዕዩሲ ካብቶም ቤተ ክርስቲያን እሶም ቀሺ ገብረስላሴ ባዕሎም ከይዶም ኣጠሚቖምሎም። ሕጂሲ ንካቶሊክ ደኣ ንኸመይ ጌርኩም ኣጠሚቕኩም ኢለን በዚኣ ብኽሳዶም ሒዘንኦም። ሽዑ ከይፈተዉ ገይሮምልና። ሕጂ እሺ፣ ንሕና ዝተመርዓናሉ ኸዓ 1979 እዩ። 45 ዓመት ገርና ኣለና። ዝተመርዓናሉ ኸዓ ኣብ ኣስመራ ማሕበር እምነት ክርስቶስ እዩ። ቃል ኪዳን ዘእሰሩና ከዓ መምህርናን ቀሽናን መምህር ተኪኤ መብራህቲ እዮም። እግዚኣብሔር ይመስገን። ክንዲዚ ዓመታት ጎይታ ረዲኡኩም ኣብዚ በፂሕኩም። ብሓቂ ብዙሕ ኣብነታውያን ኢኹም ንዓና። ዓብዪ በቃ ተስፋ ይከኣል እዩ ለካ የብለካ። ንጎይታ ምፍላጥኩም ካብኡ ክንጅምር። ኣበይ ኢኹም ንእግዚኣብሔር ኣምላኽ ክትስዕብዎ ጀሚርኩም? ንጎይታ መዓስ ጀሚርኩም ኢኹም ትኽተልዎ ጀሚርኩም? 1955 ኣብ ከረን ኣብ ናይ ፌት ሚሽን ቤተ ክርስቲያን ኣብኡ እየ ጎይታ ተቐቢለ። ኣብኡ ጎይታ ምስ ተቐበልና ከዓ ኣብ ዓመቱ ከዓ ሽፍሽፊት ዝበሃል ካብ ከረን ውፅእ ኢልካ ኣብኡ ከዓ ተጠሚቕና። ስለዚ ቁሩብ ደድሕሪት ክመልስ፣ ኣነ ኣብ ሃገረሰብ እየ ተወሊደ፣ ኣብኡ ከዓ እየ ዓብየ። ኣባጊዕ ጓሰ ነይረ፣ ድሓር ከዓ ማሕረስ እውን ሓርስ ነይረ። ሓንቲ ዓመት እየ ተማሂረ ኣብቲ ዓድና። ሽዑ ንራብዓይ ክፍሊ ምስ ሓለፍኩ ኣቦይ ኣስመራ ስለ ዝኸደ ኣስመራ ከይደ። ኣብኡ ሽዑ ሓንቲ ዓመት ተቐሚጠ። እንቋዕ ሓንቲ ዓመት ጥራይ ኮነት። ብጣዕሚ ሰለስተ ኣዕሩኽ ነይሮምኒ፣ ምጭብርባር ጀሚርና ነርና። ሓደ ጀበሊ ነይሩ፣ መፂና ኮሚደረ ሃበኒ፣ ሽኮር ሃበኒ እዚ ንብሎ፣ ይህበና። ማልስ ሃበኒ ከዓ ንብሎ፣ ከይሃብናዮ፣ ሰልዲ ከይሃብናዮ፣ ማልስ ሃበና። ከምኡ እናልና እቶም ደቂ ክሪኣ ክልተ ጀበሊ እዮም ነይሮም። እንዳ ዓሊ ነይሩ፣ እንዳ ኣሕመድ ነይሩ። ኣሕመድ ምስኪን እዩ፣ ጠቕሊሉ ንየመን ከይዱ። እሺ። ሎሚ ተትረኽቦ ነይረስ ምሃብኮ ነይረ። ሪስቶሬሽን። ክንደይ ኢልካ? ብዙሕ ክኸውን ኣሎ። 40 እዩ። ከምቲ ሕጊ ማለት ከምቲ ናይ ዘኬዎስ ዝበሎ። ዘኬዎስ ብዙሕ እዩ። ካብኡ ፌት ሚሽን ሻዱሻይ ክፍሊ ዝወድአ ንደሊ ኣለና ኢሎም ኣብ ጋዜጣ ኣውፂኦም። ድሓር ኣብ ጋዜጣ ምስ ኣውፅኡ ኣነ ራብዓይ ወዲአ፣ ሓወይ ሻዱሻይ ዝወደአ ቤት ገርጊሽ ነይሩ። ነታ ሰርቲፊኬት ናይ ሓወይ ሰሪቐ፣ ነታ ሕሩይ ትብል ስብሓት ገይረያ ደምሲሰ። ዘርአ ዘርአ እዩ። ሽዑ እሳ ሒጀ ድሓር ከይደ መንግስቲ ኣብ ፀውዕለይ ኢለ መንግስቲ ኣብ መፅዩ። ድሓር ሰርቲፊኬት ኣለካ ኢለ ይህብኒ። ሓንቲ ሓሶት ነይራ፣ ካልኣይቲ ከዓ እንታይ ደኣ እዚ ተደምሲሱ ዝመስል ኢልኒ። ሃገረሰብ እንዲ ዓድና ላምባ ፈሲስዎ ኢለ የኽረቦ። ላምባ ዝፈሰሶ፣ እሺ። እወ፣ ድሓር ጎይታ ተቐቢለ ግና፣ ጎይታ ተቐቢለ ሽዑ ንክሮመር እውን ነጊረዮ፣ ከምዚ ገይረ፣ ከምዚ ገይረ ኢለ፣ ኣደይ መሽክነይቲ፣ ሕምብርቲ እንዳ ኣደይ ሕምብርቲ ትኸይድ፣ ፃዕዘጋ ትኸይድ፣ ካብዚአን ትኸይድ፣ ኩሉ በፂሓቶ ክትደልየኒ፣ ጠሊቑ እኮ እየ ከይደ። ከምዚ ገይረ ፌት ሚሽን ኣትየ። ኣነ እውን ከምዚ ናይ ስብሓት ኣዘራርባ ካብ ሓደ ዓዲ ስለ ዝኾንና፣ እታ ዓዲ ሕጂ ክሓስቦ ከለኹ እየ ዝብለኩም፣ እንታይ እየ ዝብላ? ደቀ መዛሙርቲ ኢየሱስ ክርስቶስ ዝጸውዓላ ዓዲ ቤትሳይዳ። ካብኡ እዮም ኩላቶም ናብ ኢየሱስ ክርስቶስ ተጎቲቶም። ሕጂ ነ በዓል እዚኣቶም ደቂ ካህናት ናይ ከኒሻ ካብ ወንጌላዊት ቤተ ክርስቲያን ብዙሕ ስደት ዘጋጠሞም ስለ ዝነበሩ፣ ጽሩይ ክዳኖም መዓልቲ ሰንበት ቤተ ክርስቲያን ገጾም ክኸዱ እርኢ። ኣነ ኸዓ ካብታ ጭው ዝበለት ናይ ተዋህዶ ደንበ ሓያላት ዝቃወምዎ ነቲ ወንጌል። ግን ኣባሓጎይ ቀደም ዓይነ ስውር ኮይኑ ቆልዓ ወሲዱ ኣብ ከኒሻ ትብል መጽሓፍ ኣላ፣ ሕጂ ታሪኹ ወፂኡ ዘሎ፣ ኣባሓጎይ እዩ። ኣባሓጎይ ክብል ከለኹ ከዓኒ ሓዉ ነባሓጎይ እሺ። እዩ። ንሱ ከኒሻ እዩ። ሕጂ ርእይኒ፣ ነዚኣቶም ርእየ ምስ መጻእኹ፣ ኣዲኡ ኸዓ ኣደይ ምስ ሞተት ተዕብየኒ ስለ ዝነበረት፣ ሕድሪ ገይራ፣ ከም ሕድሪ ገይራ ተቐቢላትኒ። ክትመውት ከላ ሽዑ ነባሓጎይ እንታይ ኢላቶ? "ሃብቱ ሓደራኻ እዚ ቆልዓ" ኢላቶ። ወንጌላዊ ስለ ዝኾነ ሰብኣይ እዚ ናይ ሓቂ ሕድሪ ገይሩ ወሲድዎ። ስለዚ ንስዊድን ክሰደኒ ፈቲኑ። ገዛ ከኒሻ ምስ ኩሎም እዩ ዝፋለጥ፣ ምስቶም ሚስዮናውያን ፈቲኑ ኣይከኣለን። ብዙሕ መገዲ ፈቲኑ። ድሓር ኣብታ ራብዓይ ክፍሊ እንውድኣላ ግዜ እሞ ኣስመራ ከድና ኸዓ ክንመሃረሉ ብዘይንኽእል ግዜ ፌት ሚሽን ትመጽእ። ብዙሕ ግዜ እንዛረበሉ እንታይ እዩ? እታ ማሲዶንያን ኮል ትብል ርእዩ እዚ ሰብኣይ ካብ ቤት ፍርዲ ኢንዲያና ንዓና ርእዩና፣ ዳህሰስቲ ሰዲዱ ንኤርትራ መጺኦም ኣብ ከረን ቤት ትምህርቲ ክገብር ገይሩ። ኣብታ እትድለየላ ግዜ ኸዓ ሃይ ስኩል ሰሪሖም ኣቲና። ሕጂ ነ ኣብ ዓድና እናመጻ እቲ ቤትሳይዳ ዝበልኩኹም መጀመርያ እግረን ዝረገጻላ ኣብኣ እያ። መመፂአን ኣኮርድዮን ይሃርማ፣ ወንጌል ይሰብካ፣ ኩሉ እቲ መንእሰይ ከዓ መፅእ። ሕጂ ተስፋታት ይበናና፣ ቤት ትምህርቲ ክኽፈት እዩ። ቤት ትምህርቲ ተኸፊቱ ሽዑ ኣቲና ንጎይታ ኣብኣ ተቐቢለዮ። ሽዑ ንሽዑ። ክንደይ ዓመተ ምህረት ይኸውን? 53። 53። እዚ ሃብቱ ድበልካዮ ሕጂ እዚ ወንጌላዊ ቀሺ፣ እወ። ቀሺ ሃብቱ። እወ። ቀሺ እኮ ነው። ቀሺ እዩ። ወንጌላውያን እዮም። ወንጌላውያን እዮም። ካብ ቤተ ክርስቲያን። ስለዚ ቅድሚ ናይቶም እተን ጸዓዱ ምምፅአን ጎይታ ፈልጥ ነይሩ። እወ። ስለዚ ንዑ ከ መን ምሂርዎ ክኸውን? መን ነጊርዎ ብዛዕባ ወንጌላዊት ቤተ ክርስቲያን። ወንጌላዊት ቤተ ክርስቲያን። ሽማ ንጉስ። ስዊድሽ ሚሽን። እወ። ካብ ሽማ ንጉስ። ኦኬ። ሽማ ንጉስ ሓንቲ ካብተን ዓበይቲ ሓሙሽተ ዓበይቲ ዓድታት ናይ ሙሉእ ካርነሽምን ድንበዛንን ኣመንቲ እናኣከበት ቅዱስ ቁርባን ኣብ ከክልተ ወርሒ ትህብ ዝነበረት ቤተ ክርስቲያን እያ። 1911። ካብ 1902 ጀሚሩ። 1911። እወ። መዝሙር ሰላም እተሓትመሉ ግዜ። ኣዝዩ ደስ ይብል። ኣነ ወዲ 9 ዓመት ከለኹ እየ ንኣዲስ ኣበባ መፅአ ምስ ስድራ። ሕጂ ኣብ ኣዲስ ኣበባ ምስ መጻእኩ ኣብ ፓብሊክ ስኩል ጀሚረ፣ ግና ድሕሪ 2 ዓመት ድዩ ከምኡ ኣደይ መይታ። ኣደይ ምስ ሞተት ሽዑ ኣቦይ ኣብ ስዊድሽ ሚሽን እንጦጦ ኣብኡ ቦርዲንግ ስኩል ኣትየ፣ ኣብኡ ተማሂረ ን2 ዓመት ድዩ 3 ዓመት። ኣብኡ ከለና ገርመኩም እዩ፣ እቲ ብስርዓት ተማሃሮት ኩላህና ተሰሪዕና ሰንበት ሰንበት መካነ የሱስ ኢና ንመጽእ ነይርና። ካብ እንጦጦ። ካብ እንጦጦ። ብእግርና ተሰሪዕና፣ ተሰሪዕና ድሕሪ ጸሎት ድማ ተሰሪዕና ድማ ንምለስ። ዓቐብ ንላዕሊ ንኸይድ። ድሓር ካብኡ ኣብ መኒሊክ ቤት ትምህርቲ ኣትየ፣ ኣብኡ ኤሌመንትሪ ምስ ወዳእኩ ዊንጌት ከይደ። ኣብ ዊንጌት ምስ ጀመርኩ ሽዑ ኣብቲ ኣጋጣሚ ኣብቲ ንሕና ዝነበርናሉ ሰፈር SIM ሄድኳርተርስ ነይሩ። ሕጂ ኩሉ ግዜ ሰንበት ሰንበት ብዝኾነ ሳይ ኣብኡ እኸይድ። ሓፍተይ እውን ኣላ፣ ምንኣሰይ፣ እሳ እውን ኣብኡ ንኸይድ። ግና I enjoyed it so much። ግና ብዛዕባ ሳልቬሽን it was just bare፣ ምንም ነገር ትፈልጦ የለን። ዝፈልጦ የብለይን። ሕጂ ሓደ ምሸት ኣጋጣሚ፣ I don't know ስለምንታይ ከም ዝኸድኩ to this date ዋላ ክርዳእኒ ይክእል። ሓደ ምሸት ኣብቲ ሚሽን ከይደ፣ ኣብቲ SIM። እሺ። ሕጂ ኮልማን ዝበሃል ምህረና ዝነበረ ዘብለና፣ for some reason he always likes me። ኣነ እውን I like him። ምስቶም ደቁ በቃ ዳርጋ ዕብየሉ ነይረ፣ ነቶም ደቁ ፃውቶም ኣብሎም ንኣሽቱ ከለዉ። ደሓር ሓደ ምሸት እሱ ካብታ ናቱ ገዝኡ ወፂኡ፣ ኣነ እቱ ምስ በልኩ ሽዑ ረኺበኒ። "ኤብርሃም" ኢሉኒ። ደሓር one simple question ዝሓተተኒ። "ኤብርሃም" ኢሉኒ፣ "How long are you going to keep on going without knowing Christ?" ንጎይታ ከይፈለጥካስ እዋ። ክንደይ ግዜ ክትቅጽል ኢኻ? እዋ፣ because መምህር ይምህረኒ እኮ እዩ። እዋ። ግና ምውሳን I never showed ክስታይ ይብለካ። ሲ፣ እቲ ምቕባል ምባል ንርእሱ፣ it was, I never fathomed it። በቃ ምልኦ ስታይ ኣየበልክዎን። ሕጂ እዛ ሕቶ እዚኣ ጥራይ ሓቲትኒ። ሽዑ ናይ SIM ቡክስቶር እዩ ነይሩ፣ ደሓር እዩ መነናይት ቡክስቶር ኮይኑ። ኣብኡ ዝሰርሕ ዝነበረ ሃዋዝ ዝበሃል ክርስትያን ናብኡ ሰዲድኒ፣ he counseled me። ሽዑ ንጎይታ ክስታይ ምስ ኣበልኩ፣ ድሕሪ ዓመት ድየ 2 ዓመት ተጠሚቐ ኣብ ሓደ ሩባ። ኣነ ኣብቲ ኣብ ሩባ ምጥማቐይሲ ክሳብ ሕጂ በቃ ደስ እዩ ዝብለኒ። ኣብ ሩባ ብዙሓት ኮይና ድማ ተጠሚቕና። The whole church በቃ እንታይ እሞ ክብለካ፣ እዞም ሓበሻ ብብዝሒ ኣብኡ ኮይና ኣብቲ ሩባ እዚ ከቢቦም ኣብኡ ክንጥመቕ ከለና ክሳብ ሕጂ ይረኣየኒ። በቃ ከምዚ ሳይ ኮይኑ እዩ ዝረኣየኒ። ኣነ ከዓኒ ኣስመራ እየ ተወሊደ። ኣብ ኣርባዕተ ኣስመራ እንዳደይ ስለ ዝኾነ፣ እቲ ናይ መጀመርያ ትምህርተይ ፊደል ዝቆጸርኩሉ ኣኽርያ እንዳ ያነታ ዝበሃል ነይሩ። እንዳ ሃለቃ። ካብ እንዳ ሃለቃ እንዳ ያነታ እንዳ ማርያም ኣትየ። እንዳ ማርያም ምስ ኣተኹ፣ ክሳዕ ራብዓይ ክፍሊ ቀጺለ። ቅድሚ ዓመት ኣቢሉ ኣቦይ ንኸረን ከይዱ ወታደር ኮይኑ። ኣነ ምስ እንዳ ኣባሓጎይ ተሪፈ። ቀበጥበጥ ኢለ ክኸይድ እየ በደይ ኢለ ናብ ኣቦይ ክኸይድ ኢለ ንከረን ከይደ። በል ኪድ ኣሕዋትካ ኣብቲ ሚስዮን ይመሃሩ ኣለዉ ኢሎም ኪድ ኣብኡ ኢሎምኒ። ኣብ ፍርቂ ዓመት እዩ ከይደ ራብዓይ ክፍሊ ኣትየ። ከረን ከይደ ኪድ ምስ ኣሕዋትካ እቶ ተባሂለ ኣብቲ ሚስዮን ኣትየ። እዚኦም ኮተሽ ከንሻ ኮንሽን እንዳበልኩ ረቢሸዮም። ኣብቲ ካልኣይ ዓመት 65 ዶክተር ምስጉን ሪቫይቫል ክገብር መጺኡ። ማቴዎስ 22 ኣብ ሉቃስ እውን ዘሎ ታሪኽ ብዛዕባ እታ መንግስቲ ሰማይ ንወዱ መርዓ ዝገበረ ንጉስ ትመስል ብሂሩ። እቲ ክዳን መርዓ ዘይተኸድነ ሕዝዎ ኣእጋርን ኣእዳውን ኣሲርኩም ኣብ ጸልማት ደርብይዎ ምስ በለ ኸኣ ልበይ ማሕ ኢላ። ልበይ መሊቑ። ወዲ 18 ዓመት ገጸ ዝኸውን ነይረ ሽዑ። ድሕሪኡ ዓዲ ምስ ከድኩ ወለደይ መን ከም ዝነገሮ፣ ሰሎሞን ተጠሚቕካ ሰሚዕና፣ እንታይ ደኣ መርቑለይ ደይ ትብል ኢሎምኒ። ፈሪሐ ሓኒኸ ኢለ። ድሓር ግን ኣቦይ እቲ ህይወት ምስ ረኣዮ ኩሎም ደቀይ ከማኻ ደይኮኑለይ ዝብለሉ ደረጃ በጺሑ። ምኽንያቱ ከም ወዲ ኣስመራ መጠፋፍኢ፣ ሓሳዊ፣ ሰራቒ፣ መታለሊ እየ ነይረ ብንእሽተይ። 11ን 12ን እንዳተምሃርኩ ከኣ እቲ ኣባይ ዘሎ ጸጋ ሪኦም ናይታ ሹቕ ዘላ ደቀምሓረ ፓስተር ኩን ኢሎም። ወዲ ክንደይ ከለኻ እዩ? ክንደይ ኢና ንብል? ወዲ 22። 22 ገጽካስ ፓስተር? 20፣ 22 በቃ። እሺ። ኖ፣ ኖ፣ እታ 22፣ እወ። 20፣ 20፣ 20፣ 21። ተሪኡ ኣብየዮም መጀመርያ ትምህርቲ ፈቱ ስለ ዝነበርኩ ተሸላማይ ነይረ፣ ከትርፈኒ ኢለ ኣብየዮም። ድሓር እግዚኣብሄር ሓደ ለይቲ ክጽሊ ከለኹ ኣብቲ ቤተ ክርስቲያን፣ እቲ ድሕሪት፣ እቲ ናይ ሃይስኩል ኢድ መጺኣ ነዚ ርእሰይ ትሕዞ። ነዚ መስርሖ መን እዩ ትብለኒ። ኡይ ኢለ፣ ኡይ። ክትወግሓለይ ተጸብየ። ንግሆ ነቲ ጓሳ ማሕበር ነበረ ሚስተር ኣዳም፣ ተኣብየዮ ዝነበርኩ ዝሃብኩም ኣሳይመንት ተቐቢለዮ ኢለ፣ 11ን 12ን እንዳተምሃርኩ ኣብኡ ፓስተር ኮይነ። ካብቶም ኣብኡ ንጎይታ ዝረኸብዎ በዓል ዶክተር ደበሳይ ሐሰን፣ እዚ መዝሙር በዓል ሰለሙን ገረመስቀል፣ በዓል ንጉሰ ወዲ ሃይለ በራ፣ በዓል ዮሴፍ ምናሴ፣ ካልኦትን መሊኦም ኣብኡ ኣብቲ ግዜ እቲ ካብቲ ሱቕ ጎይታ ብደም ዝዓደጎም። ኣብቲ ሱቕ ከመይ ነይሩ? ኦፕን ኤር ነይሩ። ጥሩምባ ወቂዕና፣ ህዝቢ እክብ ይብል ኣብቲ ዕዳጋ ወንጌል ትሰምዕ። ኣብቲ ዕዳጋ እዩ። ዕዳጋ። ኣብኡ ምስ ወዳእና፣ እሺ። ክስዕበና ዝደሊ ክልተ ክፍሊ፣ ሓንቲ 4 ብ4 ቤት ጸሎት ኮይና፣ 4 ብ4 ከኣ ውሽጢ እትው ትብላ ከኣ ገዛይ ኮይና፣ ናብኡ ከድና ከኣ ድሕርቲ ናይ ሹቕ ካልኣይ ጸሎት ንክካይድ። ሳልሰይቲ ገዛ ነይራ ዑና፣ ቆልዑ 60 70 መልእዋ ነይሮም። ይመጹ። ጭቕጭቕ ትብል ጭቕጭቕ፣ መርገጺ እግሪ ዘይብላ ትኸውን። ሽዑ ኣስመራ ከይደ። ቅድም ምውፀይ ደስ ኣይበሎምን። እቶም ሚስዮናውያን ብፍላይ ሓደ ወደባት ክወፅእ ኣይደልይዎን እዮም። ወዲኡስ ኣብኡ ክዕጾ እዮም ዝደልይዎ። ኣብታ ፌት ሚሽን ክልል ተማሂሩ ዓብዩ ንዓኣ ሪፕረዘንት ከም ዝገብር እረኣዮም ኣይነበረን። ዝኾነ ክመሃር እየ ዝበለስ ኣየተባብዑን እዮም ነይሮም። ምኽንያቱ ከከይዱ ዝተርፍ ኮይንዎም ድዩ ዋላ እንታይ ሽሙ። ሓደ ቀዳማይ ዓመት ከሊኦምኒ እታ ቸርች። ቀዳማይ ዓመት ኣነ ኸኣ መምህር ናይ ሙዚቃ ኮይነ ኣብታ ቸርች። ኖት ኣነ እየ ምሂረዮም ኩሎም እዞም ደቂ ፌት ሚሽን። ብምልኦም እዞም ናይ ኣስመራ፣ ዋላ እዞም ካህናት ዘለዉ ኣይፈልጥዎን እዮም። ኣብ ካልእ ዓመት ግን እታ ቻፕል ናይ ኣስመራ ሕዛ ኢሎምኒ። እታ ቻፕል ናይ ኣስመራ ሒዘያ ኸኣ 6 ዓመት ፓስተራ ኮይነ። ንስኻ ትፈልጦም በዓል ዶክተር ብርሃኑ እልፉ፣ ዶክተር ክፍሉ ገረመስቀል ኣብኡ እዮም ንጎይታ ረኺቦም። ምእንቲ ንዓና ድሕሬና እውን ዘለዉ መንእሰያትና ክጠቕሞም ሲ፣ ክንድዚ ዓመታት ምስ ጎይታ ኮይንካ ክትነብር ድሕግዘካ እንታይ ሓጊዙካ? እንታይ ሓጊዙኩም? እቲ ክስታይ ግን ኣጠቐመና እንታይ እዩ? መጀመርያ ኣብቲ ሚሽን ከለና ለይትን መዓልትን ንምገብ እንዲና ዘለና። መዝሙር ኣሎ፣ ኩሉ ኣሎ። ሕጂ ምስ ወጻእና ካብ ሚሽን፣ ከምዚ ኣብ ዓለም ንምለስ እዩ ዝመስሎም ነይሩ። እቶም ሚሸነሪ ኣይኣምኑን ነይሮም። ሓቆም ከኣ በቲ ሓደ ወገን። ገሊኦም መማህርትና ዝነበሩ ኪድ ምስ በሉ፣ ጥንቀላዕላዕ ኢሎም መስሎም ነይሩ። ግን እቲ እተዘርአ ዘርኢ፣ ብጣዕሚ እንዲና ነመስግኖም። እቲ እተዘርአ ዘርኢ፣ እቲ ዝደሓናሉ ድሕነት፣ ሽዑ ንሱ ብሩኽ መንፈስ ቅዱስ ከኣ መሊሹ ምስ ኣርግኦ፣ no matter where we go፣ ምስ ጎይታ ተመላሊስና። ስለዚ፣ እንታይ ክብል ደልየ፣ ሓንሳእ እንድሕሪ ንጎይታ ጥዒምካዮ፣ ካብኡ ከኣ ወሲንካ ክትነብር ትኽእል ኢኻ። ሽዑ ንብዙሓት ኣርኣያ ኮይንና ንነብር ነይርና። ጎይታ ይባረኽ። ኣሜን፣ ኣሜን። Thank you። ኣባ መንግስተኣብ ከ እንታይ ምበልካ? እንታይ ጠቒሙካ? እንድዒ ኢድ ኣምላኽ እየ ዝብል ኣነ። ካብቲ ዝወጻእክዎ ቦታ ክንደይ ሕማቕን ክንደይ ዓዘቕቲ ናይ ሓጢኣትን ክንደይ ጸልማትን ምዃኑ ዝርዳእ ሰብ ኣይነበርኩን። እሱ እዩ ናይ መወዳእታ ሰብ ዕድል ኢለ ዝወሰድኩ ሰብ እየ ነይረ። ግን ኣምላኽ ምልክት ይገብር እዩ። ኣብ ጉዕዞ ህይወት ሓደ ሰብ ብርሃን ይሰድድ እዩ። ከምቲ ዓንተቦ ዝበልክዎ፣ እዚኣቶም ጽቡቕ ተኸዲኖም ንቤተ ክርስቲያን ኣቢሎም ሰንበት ሰንበት ክጓዓዙ፣ ምሸት ምሸት ወንጌል ክስማዕ ካብ ኣባይቶም፣ መዝሙር ክስማዕ ምስ ርኤኹ፣ ንመን ከም ዝልምን እውን ኣይፈለጥኩን። ከምዚ ዘይከውን ደኣ ኣነ እንታይ ኮይነ? ሕጂ በቲ ዝተባህለ ቋንቋ ካባይ እግዚኣብሔር ጸሎት ምዃኑ ሰሚዑ ኣባሓጎይ ኣዳልዩለይ ጸኒሑ ኣቐዲሙ። ዓንተቦይ ምሽ ኢለኩም 1952 ናብ ወንጌል ኣምጺኡ ኣብዚ ክትሰግድ ኢኻ፣ ኣብዚ ክልእኸካ ኢሉ ሓበሬታ ክህበኒ ከሎ ሕጂ ርግጽነት እዩ ዝንዓይ። ሓቂ። ከምኡ ገይሩ እዩ ከኣ ኣዳልዩኒ። ስለዚ፣ ካብ ገዛእ ርእሰይ ኣይኮነን እየ ዝብል። ኣምላኽ ዘዳለዎ፣ ኣምላኽ ዝገበሮ ቅዲ ናይ ህይወት ጉዕዞ ኮይኑ እየ ረኺበዮ እሞ፣ ብእግረይ ካብ ሽማ ንጉስ ተላዒለ ንዓድ ተከሌዛን በጺሐ፣ ወዲ 15 ፈረቓን፣ ካብኡ ማኪና ለሚነ ከረን ከይደ ድሕሪ ኣቦይ ምውሳዱ፣ ድሕሪ ዓመት ተመለስ እንድዮም ኢሎምኒ። ከይደ፣ ሽዑ ንሽዑ ግን ወንጌል ምስ ተሰምዐ፣ እናንቀጥቀጥኩ ኣብ መጸለይ ቦታ ከይደ ንክርስቶስ ረኺበዮ። ስለዚ ኩሉ ኣብ ህይወት ዝነበረ ዕላማ ስለ ዘለዎ፣ ኣብዚ 87 ዓመታት ከምዚ ገይሩ መሪሑ ክብል ይኽእል። ናይ ሰብ ኣይኮነን። ጸጉ እዩ። እወ፣ ጸጉ እዩ። እወ፣ ጸጉ እዩ። ኣብ ኣብርሃም እንታይ ጠቒሙካ? እንታይ ምበልካ? ኣታ እንታይ ተዛሪብካ እኮ ዝውዳእ ኣይኮነን። ብሓቂ ኣምላኽ ነገርሲ ክሓስቦ ከለኹ ግርም እዩ ዝብለኒ። ኣነ ንጎይታ ምስ ረኸብኩ ቀልጢፈ እየ ኣብ እቲ ናይ ቤተ ክርስቲያን ኮነ ኣብ መዛሙር ኮነ ገለ ኮነ ቀልጢፈ እየ ኢንቮልቭድ ኮይነ። ሕጂ፣ ቅድሚ ቤተ ክርስቲያን ምስራሕና ኣብቲ SIM ኣብኡ ኢና ነምልኽ ነርና። ቤተ ክርስቲያን ኦልሬዲ ተጀሚራ ኣላ። እታ ቤተ ክርስቲያን እውን ግርም ዓብያ ነይራ። ሕጂ ኣብኡ ናይ ሳንደይ ስኩል ሱፐርኢንተንደንት ነይረ። ሓር ድማ ኳየር መርሕ ነይረ። በቲ ግዜ እቲ፣ ብዘይ መጠን ጽንኩር ዝኾነ ድማ ኮርቴት ነይርና፣ ሬጉላር ደስታይ ንገብር። ብፍላይ ድማ ምስ ሓደ ከምኡ ጎይታ ዝባረኾ ሰብ ዱዌት ድማ ነይራና፣ ኮንቲኒየስ ደስታይ ንገብር። ሕጂ ኤልዋ ሬድዮ ስቴሽን፣ I don't know if you remember it፣ ካብ ላይቤርያ ብኣምሓርኛ ቢም ክስታይ ይገብሩ ነይሮም። ሕጂ ኣብኡ ብዙሕ ናህና መዝሙር ይስማዕ ነይሩ። ናተይ ሶሎ ይስማዕ ነይሩ፣ ዱዌት ይስማዕ ነይሩ፣ ኮርቴት ይስማዕ ነይሩ፣ ካብቲ ኳየርና እውን ይስማዕ ነይሩ። ሽዑ ካባና ብዙሕ ወስዱ ነይሮም። ደሓር ድማ ከምኡ እናዓበና ድማ ኣብ ናይ ስክሪፕቸር ዩኒየን፣ ኣብኡ እውን ስታይ ኢንቮልቭድ ኮይነ ነይረ። ሓር ድማ ጊድየንስ መፂኡ ምስ መንግስተኣብ ስብሓት እውን ድሓረይ ጆይን ገይሩ ኣብቲ ናይ ጊድየን እውን ግርም ስታይ ኣቢልና ነይርና። እቲ ናይ ጊድየን ናይ መፅሓፍ ቅዱስ እዩ። እወ፣ ናይ መፅሓፍ ቅዱስ ዲስትሪቢዩሽን። ምዝርጋሕ። ምዝርጋሕ። ኣብኣ ድማ ግርም ማዕቢልና ነርና ብሓቂ፣ እግዚኣብሔር ይመስገን። እዮ። ኣብኣ እታ ዘገርመኩም ነገር ደርግ ምስ መጸሲ፣ I remember ኣብ ሓንቲ ኣኼባሲ፣ ሕጅስ እንታይ ኢና ክንገብር? Can we freely distribute Bible ተባሂሉ። መን ነይሩ ምሳና? ጀነራል ታየ፣ ናይ ኤር ፎርስ ሓላፊ ዝነበረ። He is a member with us። ድሓር እንታይ ኢሉ? ወንድሞቼ፣ እምነታችን የት ሄደ? ምን ሆናችሁ? ኢልና። ትፈልጥ? ሽዑ፣ ኦኬ፣ ቅድሚኡ 40፣ ማክሲመም፣ I think 40፣ maybe 50 ኒው ተስታመንት ገለ ንእዝዝ ይመጸና። At this time ክንደይ ንእዘዝ? እሱ ድማ እዩ ዶ፣ ሳይገር ኦርደር ኢሉ ንዓይ፣ ኣብርሃም፣ ኦርደር 150,000 ኢሉና። 150,000? እወ። We ordered, they all came. Within 3 months, they were all gone. ኣሜን። ኣብ ከምቲ ከቢድ ግዜ። ስለዚ ንዓኻ ዝጠቐመካ ምግልጋልካ እዩ። ኣብ ኣገልግሎት ምእታውካ። እሱ፣ that was፣ ንዓይ ባክቦነይ ንዓይ እሱ እዩ። ኣብ ዝኾነ። መምህር ሰለሞን። መጀመርያ መቸም ኣሰራርሓ ናይ እግዚኣብሔር ዘይብጻሕ እዩ። እሱ ሓሪኒ፣ ኣነ ሓረኽዎ። ከይሓረኽዎ ሓሪኒ፣ ከይደለኽዎ ደልዩኒ። ስለዚ እዚኣ ሎም ቅነ ዘርጊሐያ ኣብቲ ፌስቡክ ረኺበያስ፣ ሮሜ 11:36 ድዩ ምስ ሓተትካስ መጺኣለይ። ኩሉ ካብኡ እዩ። ብኡ ድማ እሞ ንዘለኣለም ክብሪ ይኹን። ኣሜን። ስለዚ ቀዳማይ ዝሓርየኒ፣ ጸውዓኒ፣ ደለየኒ ንሱ እዩ። ኣምር ኣይነበረንን ኣነ፣ መጽሓፍ ቅዱስ እውን ኣንቢበ ይፈልጥን፣ ኣርባዕተ ወንጌል ወዲአዮ ነይረ ብግእዝ። ትርጉም ይፈልጦን እየ። ከረን ከይደ ዝዓበየ ሓኪም ኢሎምኒ፣ ዝፈልጦ ዶ ዓበየ ሓኪም? በቲ እንዳ ካርታ ዶክተር ሙሶ ዝበሃል ነይሩ ጥልያን። ሙሶ ኢሉ እዮም ካዕካዕ ኢሎም። ወኣነ ሓሪፎም ወዲ ስመራ ኣብሉኒ። እቶም ደቂ ከረን ተረኣኹ ግን ኣነ ፋራ ኮይነ ረኺበያ። ዝዓበየ ሓኪም ደኣ ደይ እዚ ኢሎም ንየሱስ ክርስቶስ ክርኢ ገይሮም ማለት እዩ። እቲ ካልእ ዝጠቐመኒ ኸኣ እንታይ እዩ? መዕበያ። እዞም መምህራን እዚኦም፣ በዓል መምህር ተኪኤ፣ በዓል መምህር ምስጉን፣ በዓል ኣዳምስ፣ በዓል ማውረር ሄመተር፣ እዞም ኩለን መምህራን እዚኣቶም፣ ኣብዚ እምነት እዚ ብትምህርቶም፣ ብህይወቶም፣ ብተወፋይነቶም፣ ብፍቕሮም ክንትከል ገይሩና። ርኢና። ርኢና ረኺብና። ናይ ብሓቂ ሰናይ ኣርኣያና እዮም እዚኦም ወለዲ እዚኣቶም። ንዓይ ወለደይን መምህራነይን እዮም። ካልኣይ ከኣ መዕበያ ወሳኒ እዩ። መዕበያ is very important። እቲ ናይ ስድራ ቤትና ቁጽጽር ዘለዎ መዕበያ ወሳኒ እዩ። ካብኡ ሓሊፉ ከኣ እቲ ናይ ሚስዮን መዕበያ ዝሓለፍናዮ ከኣ ወሳኒ እዩ። ንሕና ፌት ሚሽን we are known for one thing፣ ኦርጋናይዝ ምዃን፣ ፕሮግራምድ ምዃን፣ ስኬጁል ምዃን። ዳርጋ ሮቦት ተለዊጥና እንተበልኩኻ ዘገርም እዩ። ንትስኣሉ፣ ንቆርሰሉ፣ ንሰርሓሉ፣ ነጽንዓሉ፣ ነዕርፈሉ፣ ነገልግለሉ፣ ንወጸሉ፣ ንኣትወሉ። ከምዚ ምስ ንፋስ ኣይንኸይድን ኢና። ኢመርጀንሲ ነገር ተረኺቡ፣ we are ready to help። ካብኡ ዝተረፈ ግን ስሩዕ ህይወት ኣለና ክብለካ እኽእል። እዚ ኸኣ ናይ መዕበያ ጉዳይ። መዕበያ ንሕብረተሰብና ከድልዮ እዩ። ደቅና ከድልዮም እዩ። ኣብ ናብራና እውን ከድልየና እዩ። ሓቂ። መዕበያ ወሳኒ እዩ። ከተርእዮ ክትክእል ኣለካ ሰብ። መዕበያ በዳል ይብሉ ወለድና። መዕበያ ብድለካ እዩ። ደሪእካ እንድሕር ዘይረኺብካ፣ ደርመካ ዘይረኺብካ፣ ጌጋን ኣይጌጋን ዝብለካ ተዘይረኺብካ፣ ኣርኣያ ዝኾነካ፣ ሞዴል ሮል ዝኾነካ ተደይርኢኻ ካበይ ከተምፅኦ? ስለዚ ንሕና እዞም ቅድሜና ዝኸዱ መምህራንና ወለድና እዚኣቶም ኩላቶም ምስቶም ዝሓለፉን ብህይወት ዘለውን they are our role model ንዓና። ብኩሉ ትምህርቲ ጥራሕ ኣይኮነን፣ ህይወቶም፣ ፍቕሮም፣ ተገዳስነቶም ወለዲ እዮም። ስለዚ እዚ ጠቒሙና፣ እቲ መዕበያ ከዓ ጠቒሙና፣ ልዕሊ ኩሉ ከዓ እግዚኣብሔር ነታ ንእሽተይ ክንነብራ ኢልና እንቃለሳ ከዓ ሓጊዙና። ምክንያቱ ቁኑዓት ክንከውን ስለ ዝምሃርና፣ ኣነስቲ ክንከውን ስለ ዝምሃርና፣ we try to practice it። ኩነኔ ይስምዓካ፣ ሰብ ክብል ሳዕ ድብለካ ኣይኮንካ ንጸንሕ። ነብስኻ ግልቲ ኮይኑ ዝስምዓካ ከዓ ምስ ትወፅእ በዚ ዝኾንካ ርኣያ እሞ ክብሪ ምስጋና ንዕኹም። እዚ እዋን እዚ ክትሪኦ ከለኻ ሓቂ ብዙሕ ሓዳር ጸገም ኣለዎ። ከምቲ ናይ ቅድም ኣይኮነን። ንሓዳር ዝጠቐመኩም ነገር ንሕጂ ደሎ ጀነሬሽን እውን ክጠቕሞ ይኽእል እትብሎ እንታይ ኣሎ? ኣብ ሓዳር ቁፅሪ ሓደ የሱስ እንድዩ። የሱስ ኣሳልሳይካ ክኸውን ኣለዎ። ኣብዚ ዘለኹ ዓዲ ኣነ የቐሾም፣ ኣብ መርዓ ኣነ የዛረብ፣ ኣብ ገለ ኣነ የዛረብ፣ ኣብ ናይ ኮሚኒቲ ከይተረፈ ኣነ የዛረብ፣ ግን መንፈሳዊ ከይወሰኩሉ ኣይዛረብን እየ። ኣብ ሓዳር ግና ከምቲ ዝበልካዮ ዳኑ የሱስ ሳልሳይካ ክኸውን ኣለዎ። ካልእ ከዓ እምነት ትዕግስትን ብጣዕሚ ወሳኒ እዩ። ኣብ ሓዳር ኣርጊመንት ዊን ክገብር የልካ ክልተን ክልተን ሓሙሽተ እዩ ተለትካ ኣርባዕተ እዩ ትብላ፣ እንተ ደኣ ቀፂላ ትሓድጋ። እምነት ኣብ ነንሕድሕድካ ወላ ኣነ ኣስመራ ሕደር ወላ ተሰነይ ሕደር መንግስቲ ኣብ ሓወይ ቀዳም ቀዳም ክኸይድ ነይሩ ኣስመራ። She never doubted ንግስቲ። She never። ስፔን ኸይድ ነይሩ ሓንሳ ሓንሳ፣ ሓንሳ ብሓንሳ ከዛ ሓንሳ በይኑ ኸይድ። She never doubt። ስለዚ እምነት፣ ትዕግስቲ፣ እዚ ብጣዕሚ ክልቲኡ ዝወሳና እዩ። ክልቲኡ ወሳና እዩ። እቕሬታ ከዓ፣ እቕረ ድብል ሰብ ክኸውን ኣለዎ። ኣብ ፀሓይኩም ፀሓይ ዕረብኩም ኢልና። ሰብ ምዃንና ፈልጥ እንዲ እግዚኣብሔር ክንኩሪ ንኽእል ኢና፣ ግን ኣብ ፀሓይ ዕረብኩም። ሳልሳይ ከዓ ደቅኻ ኣብ ሓዳር ክኣትዉ ይብሎምኒ። ኣነ ድርኢ ብገለገለ ኢላውቲ ንወደይ ትቕፅዓለይ እብላ፣ which is wrong። ወላ እንተበደልኩ ድሓር ደኣ በይነይ ትበለኒ እምበር፣ እቲ ዝገበርካዮ ኣቃፃፅዓስ በቦይኑ እዩ ትበለኒ እምበር፣ መንግስቲ ኣብ ንደቁ ጥቂ ነይሩ። ኣታ እብሎ ነይረ እኔ። እዞም ደቅኻ ኣብዚሕካሎም፣ በዚሕዎም፣ ኦቨርዶዝ ኮይንዎም። ስማዕ፣ ካባይ ንላዕሊ ክኾኑ ደልዮም እብል፣ which is good። ስለዚ፣ ኣብ ቅድሚ በዓል ኤሳው፣ በዓል ኤሪ ግን ኣይብሎን እየ። ኣቦይን መንግስቲ ኣብ ምስኦም እዩ ኩሉ ሳዕ። ኣነ እኳ ዘዋራይ እየ፣ ኣብቲ ኩዕሶ ፃወት፣ ኣብቲ ገለ ፃወት እየ። መንግስቲ ኣብ ኣይከይድን እዩ፣ ኣይከይድን እዩ። ስለዚ እንታይ እየ ክብል ደልየ ዘለኹ፣ ምትእምማን ብጣዕሚ ወሳኒ እዩ፣ ትዕግስቲ ከዓ ብጣዕሚ ወሳኒ እዩ። ካልእ ከዓ ኣብ ቅድሚ ደቅኻ ፍጹም ኣንጻር ሰበይቲ ወይ ከዓ እሳ ኣንጻርካ ሳይድ ፈድዩ፣ ቆልዑት ሕሱማት እዮም። ሳይድ ፈልዩ እዮም ሽዑ። ስለዚ ንሓዳር ዘቋቑሞ እዚ እዩ። ካልእ ከዓ ሰብ ኣብ ማእከልካ ክኣቱ የብል። ይቕረ እትብል ክትከውን no matter what፣ ወላ ኣነ በዲለ ከለኹ ይኹን ይቕረ እንተ ኢላ ጽቡቕ፣ እንተ ደይበለ ግን ኣነ ቅረ ክበለለይ ክብል ኣለኒ። 60 ዓመት ነርና ንሕና። እዚ 60 ዓመት ኩሉ ሳዕ ለምለም ድዩ እንተልካኒ ኣይኮነን። ኩሉ ሳዕ መዓር ድዩ ኣይኮነን። ግን ስጋዕ ድመርር ኣይንሓድጎን ኢና። ስጋዕ ድቕምስል ኣይንሓድጎን ኢና። ስለዚ ወሳኒ እዩ። ስልካ ብጠቅም ደይጠቅም ክትበኣስ ዓቢ ጌጋ እዩ። ባባ መንግስቲ ኣብ ዘይሩ ዘይሩ ኩሉ ኣብቲ ናይ መሰረት እምነት እዩ ዝመጽእ። ኣጋጣሚ ኮይኑ ንሕና ኩልና ንዛረብ ዘለና ኣብዚ ሕጂ ነቲ ኣብ ህይወትና ኣድላይ ኢልና ዝመረጽናዮ የሱስ ምስ መረጽና እዩ ሓዳር ከዓ፣ ምርጫ መጺኡ። ስለዚ፣ ኣብቲ እዋን ትኾንካ ምስ ክርስቶስ ኮንካ፣ ክትብርከኽ ኣለኳ። እታ ንዓኻ ትኸውን መሪሑ ክወስደካ። እሰይ፣ እቲ ምርጫ ባዕሉ። እወ፣ ከምቲ ኣብርሃም ነቲ ግሊኡ ክሰዶ ከሎ፣ "ኪድ፣ እቲ ነዘገልግሎ ኣምላኽ ክሕብረካ እዩ።" ትኽ ኢላ መጺኣቶ። ስለዚ፣ እቲ ንዓና ዝጠቐመና እንታይ እዩ? ክርስትያናት ስለ ዝኾንና፣ ንክርስቶስ ከዓ እታ ምሳይ ኮይና እተገልግለካ እሞ ጽቡቕ ሓዳር ክገብር፣ ጽቡቕ ንዓኻ ዘፍቅሩ ውሉድ ካብኣ ክወልድ እትደልየኒ ሰብ ኣውፅኣለይ ኢልና ዝኣቶናዮ እዩ። ኩሉ ሰብ እዚ ዕድል እዚ ይረኽቦን እዩ። ኣቐዲሙ ኣብቲ ምርጫ እቲ ይኣቱ፣ ኣብ ዕግርግርን ህውከትን ከዓ ክኣቱ ይኽእል እዩ። ስለዚ ንሕና ፍልይ ዝበለ እዩ። በቲ ቁኑዕ መሰረት ናይ ሓቂ ናይ ሃይማኖት ናይ እምነት ስለ ዝጀመርናዮ፣ ሓዳር ከዓ ኣብኡ ተመርኪሱ እዩ ተሃኒፁ። ውላድና ክንፅሊ ከለና ዕሽነት ይመስል ግና። ሕጂ ንኣብነት ኣነሲ ምስ ተመርዓኹ ጎይታ ሓሙሽተ ቆልዑ ደሊ ኢለዮ። ገና ከሎ እዩ። ሓሙሽተ ቆልዑ ክደሊ ከለኹ ክልተ ወይ ክልተ ኣዋልድ ወይ ብወዳት ተጀመርካ እውን ደሓን። ኖ፣ ግን ኣውራ ኣዋልድ ተዳሂብካኒ፣ እታ ቀዳመይቲ ጓለይ ኤርትራ ክሰምያ እየ። ናይ ፖለቲካ ስምዒት ነይሩ እዩ፣ ርግፅ። ክድምሰስ ከዓ ኣይደለይክዎን እቲ ዘሎ ድሕረ ባይታ ናይ ሃገራዊ ስምዒት። ኣብ ዓዲ ሽዋ ከዓ እየ ዝገብሮ ዘለኹ። ኦኬ። ኣብ ኩሉ ቤት ትምህርቲ ኤርትራ፣ ኤርትራ፣ ኤርትራ ክበሃል ከሎ፣ ኣታ ከጥፉኻ እዮም። ኣየጥፍኡንን። ኣሚነ ዝተቐበልክዎ እንድዩ። ኤኒወይ፣ ደሓር ካልኣይቲ ከዓ ጓል። ብድሕሪኡ ሽዑ፣ ሕጂ ወዲ ተሃብካኒ ፅቡቕ። ክልተ ሰለስተ እየ ደልየ ዘለኹ ኮምቢኔሽን። ሽዑ እቲ ወዲ መፂኡ። ንግስቲ ሽዑ ይኣኽለና፣ በጃካ ንደክም ኣሎና። ድኻሚ፣ ዝጥንስን ሕርስን ኢላትኒ። ውይ፣ ንግስቲ፣ ማንታ እያ ዝፅበ ዘለኹ። ኣይደንቲካል ትዊንስ እኮ ኣብ ልበይ እዩ ዘሎ። የድልዩኒ እዮም። ናይ ልበይ እየ ዝነግረኩም ዘለኹ። ሽዑ እግዚኣብሔር ከኣ ማለት ሂብዎም። ኮፍ ኣቢልዎም። ምሉእ ህይወተይ ከኣኒ ምስ ኣዕሩኽቲ፣ ምስ ገለ፣ ምስ ገለ ክዕልል ግዜ የብለይ። ምስ ደቀይ ሒዘዮም ንኻልእ ኸይድ፣ ኣብዚ ኸይድ፣ ኣብቲ ኸይድ፣ በቃ ምስኦም እዩ ህይወተይ ምሉእ። ስለዚ፣ ከምቲ ዝበልካዮ መሰረቱ እቲ ክርስትያናዊ እምነት መሰረት እዩ ኣብ ሓዳር። ዝጠቐመና ኸዓ ንሱ እዩ። ብኡ ስለ ዝጀመርና። እግዚኣብሔር ይመስገን። ሓቂ ነገር። ኣዝዩ ይገርም። ባባ ኣብርሃም። ሓዳር ቀሊል ኣይኮነን። ቅድሚ ምምርዓወይሲ ኣብ ሰብ ሓዳር፣ ኣብቲ ቤተ ክርስቲያን እውን ክርስትያናት ሰብ ሓዳር ብዙሕ ግዜ ንዓይሲ ከምዚ ንእሽቶ ኣይርእዩንን እዮም ነይሮም። ዋላ እቶም ዓበይቲ ሲ ኩሉ ግዜ ኣብ ሽምግልና ዝኾነ እውዕን እሞ I was involved in any of that። ሕጂ ሲ ስለምንታይ እዮም ክርስትያናት ኮይኖም ሰብኣይን ሰበይቲ ስለምንታይ እዮም ዘይሰማምዑ? ስለምንታይ እዮም ዝበኣሱ? ስለምንታይ እዮም ዝቋየቑ? ኢለ ኩሉ ግዜ ክስታይ የብል ነይረ። ሕጂ ኣነ ምስ ተመርዓኹ ፈጺመ ክርስትያናት እንዲና ኣብ ገዛና ሙሉእ ሰላም 100%። በቃ it's a golden life. But it's not so. እዚኣ ክርስቶስ ተዛረባሲ ኣይገርመኩም ዶ? ዮሃንስ 13:14 15፣ ኣነ መምህርን ጎይታን ክነሰይ ኣእጋርኩም ካብ ሓጸብኩስ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም እውን ከምኡ ክትገብሩ መርኣዪ ሂበኩም ኣለኹ። እሞ ከምኡ ኣእጋር ሓድሓድኩም ክትሓጽቡ ይግብኣኩም እዩ። ስትሬስ ክገብራ ዝደሊ እንታይ፣ ከምኡ ኣእጋር ሓድሓድኩም ክትሓጽቡ ይግብኣኩም እዩ። ስለዚ ምርድዳእ ተዘየልዩ፣ ርስሓትና፣ ነንሕድና ክንተሓጻጸብ ተዘይክኢልና፣ it's not easy. It's very difficult. ኣብ ሓዳር ክኣቱ ከለኹ ንዓይ ይኹን ንደቀይ ኣምላኽ ኣብ ልበይ ዘሕደሮ my first choice እታ ሰብ ናይ ኣምላኽ ክትከውን እዩ ባህገይ። ካልእ ምርጫ የብለይን። ከምዚ ዝተማህረት ዋላ ሃብታም ወይ ገለ ፖዚሽን ዘለዋ ወይ ምልክዕቲ፣ ኩላህና እኳ ጽቡቕ ንፈቱ ኾኒ። My choice ንደቀይ ዋላ ሕጂ ክመኽሮም ከለኹ ቀዳማይ ምርጫ ትገብርዎ ናይ ኣምላኽ ሰብ። ኣሜን። ድሕሪ ናይ ኣምላኽ ሰብ መሪጽኩም ድሕሪ ኩሉ መጸልኩም። ስለዚ ኩላህና መቸም ኣብቲ መርዓ በይነይ ደኣ ከይክውን እምበር ክልተ ሰለስተ ትሓትት እንዲኻ። ገሊአን ፈትሓኻ፣ ገሊአን ትፈትሓን። ቅድሚ እዚኣ መርዓተይ ጠመትኩዋ ነይራ፣ ጓል ሚስዮን እያ መማህርተይ እያ ኢላ ኢለ። ድሓር ግን ስራሕ ምስ ኣትወት እቲ ዝዓበናሉ መገዲ ኣቋሪጻቶ እየ። ድሓር ንስድርኣ ኸይደ ኮፍ ኢለ ምስኦም። ኣነ ብዚ ገዛኹም መጽእ ነይረ። ንምንታይ ከም ዝመጽእ ነጊረኩም ኣይፈልጥን። ንጓልኩም ደልየ ዝመጽእ ነይረ። ሕጂ ግና ካብቲ ዝዓበናሉ ተምሃርናሉ መገዲ ትወጽእ ስለ ዘላ ካብ ሕጂ ንድሓር እግረይ ክሕጽር እየ። ኣበይ ጠፊኡ ከይትብሉ ኣይፋልካን፣ ኣይፋልካን። ሓንቲ ጓልና እኳ ንሕና ንዓኻ ንበካ ዘለና እንዳፈተና። እዚ እሞ መዓስ በጃኻ ኣይከውን እዩ። ንምሉእ ዕድሜኻ ስለ ዝኾነ። ከምኣ ኢለ እታ ገዛ ኩቦ ደርብየላ ብላ ዓድና ሓዲገዮ። ዋንስ ይነግሎም ሓታ ሪኦም ዋላ ንግደይ ምስ ሃበን ድሕሪኡ ንግደይ እውን ነጊረያ። ትፈልጥ እውን ነይራ እሳ፣ ትሪኣ ነይራ ምሳይ። ከምኡ ደሓር ስራሕ እቱ ምስ በለት ከዓ ሓደ ዓርክኡ ገይራ። ግደይ ግን እታ ንዓይ ዝሃበኒ ምዃና ነቲ ኣይትኸውን እያ ንዓኻ፣ እዚኣ ንዓኻ ትኸውን ኢሉ ንዓይ ትኸውን ምስ ጠባየይ ትኸይድ፣ ምስ ባህለይ ትኸይድ፣ ጸረኒ ሰበይቲ ከም ዝሃበኒ ርኤ። እቲ ወለድና ኣዛኒቑ እዩ ድህብ ድብልዎ፣ ኣዛኒቑ ሂቡና ማለት እዩ። እቲ ኣቦይ ኣብቲ ታሪኽ ናይ ገዛ መስሓቅ ኮነኩም፣ ገዛ መጺ ግደይ ከይልዎም ሲ ጸሎት ትገብር ኣላ ኢሎሞ። ምስ መጸት ግደይ ጓለይ ጸሎት ኣይተብዝሒ፣ ንሰሎሙን ምኽኣል ክትኽእል ክትኣትዩ ክሰማይ ኢልዋ ኣቦይ ሸምሱን። ኣኻ ደሓን ደይ ጓልጓና ኾን ክኸጸናንዓኪ ኢሉ ኢለ፣ ዋእ ነብሰይ ኣጸናኒዓ እያ። ግን ሓቂ እዩ። ህድእቲ ሰላማዊት እያ። ኣብቲ ምሕደራ ናይ ገዛና ኸዓ፣ ከመይ ጌርና ክንሰማማዕ ከም ዘለና፣ ክንረዳዳእ ከም ዘለና ተዘራሪብና፣ ብኸምኡ ክንከይድ መብጽዓቲና ዳርጋ ክንገብሮ ክኢልና ክልቴና ኮለና። ዳሕራይ ደቂ ምስ ኣምጻና ኸዓ ብኸመይ ደቅና ነመሓድር እውን ሕጊ ጌርና ኣምላኽ ዓመት ዓመት ውላድ ስለ ዝሃበና እሞ ከም ያዕቆብ ደርዘን ፕላስ ዋን ስለ ዝገበሮም ሕጊ ጌርና ከመይ ጌርና ከም ነመሓድሮም ድሕሪ ማዕጾ ጽሑፍ ነይሩና ብሓባር ኣውጺእና። ድሓር ሓደ ግዜ ዑቕባይ ሓውና እንታይ ይብለና፣ ኣያይ፣ who takes the credit ናይ ገዛኹም ቆልዑ ከምዚ ምዃንኩም ምስ በለኒ፣ ኣዴና ግደያ፣ mom takes the credit። ምኽንያቱ ሕጊ ብሓደ ጌርናዮ፣ ኢምፕሊመንት ዝገበረቱ ግን ንሳ። ሰብኣይ በረኻ ስለ ዝውዕል፣ ኣነ፣ ኣብ ዓደይ ከለኹ ዋላ ኣብዚ ምስ መጻኹ፣ 10 ገለ ሰዓት እየ ዝሰርሕ ነይረ። ዋላ ኣብ ዓደይ ቀትሪ ከም መምህር፣ ምሸት እውን ከም መምህር ወይ መዓልቲ ከም ዳይሬክተር፣ ምሸት ከኣ ከም ሓላፊ ኩሉ ስለ ዘለን ወይ ዋላ ዩኒቨርሲቲ ዝምህረሉ ነበርኩ ግዜኦም ከምኡ መዓልቲ ሰሪሐስ ምሸት ሰርሕ ነይረ። ስለዚ think of it፣ መዓልቲ ምሸት። እሳ ተካይዶ ነይራ። ዝኾነ ነገር ክገብሩ ከለዉ እዚኣ ባባ ኣይፈትዋን እዩ፣ እዚኣ ኣምላኽ ኣይፈትዋን እዩ እንዳበለት መልሚላ ደዕበየቶም እሳ እያ። She takes the credit ኢለ ንዓኣ ይህባ። ካብ ኩሉ ኸኣ ንኣምላኽ ተፍቅር፣ ንኣምላኽ ትፈርሕ ምዃና፣ ናይ ጸሎት ሰብ ምዃና። ስማዕ እንዶ፣ ሰብ እኮ ኣምላኽ ተደይፈሪሑ፣ That's it. ሰብ ኣይፈርሕን እኮ እዩ። Exactly. ዋላ ኣነ እኮ እንድሕር ኣምላኽ ደይፈሪሐ፣ ንዓ እኮ ይፈርሓን እዩ። እዋ። እሳ እውን ከምኡ ኣምላኽ ተደይትፈርሕ፣ ንዓይ ኣይመኽበረትኒ፣ ኣይምፈርሓትኒ። ግን ኣኽቢራህኒ፣ ተኸናኺናህኒ፣ እዚ ጥዕናይ፣ ሰላመይ፣ እዚ ገጸይ ባዕሉ ምስክር እዩ። ምልክት ናይ ሰላም ናይ ቤተይ ምዃኑ። ሰብ ኣብ ገዝኡ እንድሕር ሰላም ረኺቡ ኸዓ ኣብ ደገ ኣንበሳ እዩ ዝኸውን። ስለዚ ኣብ ገዛ ኣነ ሞጎስ ሰላም ስለ ዝሃበኒ እግዚኣብሔር፣ እቶም ቆልዑ እውን ብሩኻት ስለ ዝገበሮም ኣብ ደገ ክዕወት ይኽእል፣ ኣብ ደገ ከድምዕ ይኽእል። እንድሕር ኣብ ገዛኻ ብሸቕላ ወፂኻ ግን ኣብቲ ደገ ሃፍ ማይንድ ኮንካ ኢኻ ትብል። ኤግዛክትሊ። ስለዚ እዚ ኸዓ ናይ ኣምላኽ እዩ። ምስኡ ኸዓ ኤቭሪባዲ ፕሬስ ፎር ሚ። እዚኦም ሰባት እዚኦም ኩሉ ግዜ ጽልዩለይ፣ ኩሉ ግዜ ድውሉለይ። ካብ ድመጽእ ክሳዕ ሕጂ ቀዳም ቀዳም ድውሉለይ ተበልኩኻ እዞም ወለዲ እዚኦም ገርመካ እዩ። ዋ፣ ስማዕ እንዶ፣ ኣብዚ ሃገር እኮ ሰብ ብናፍቆት ጽለል እኮ ኣሎ። ኣነ እውን ከምኡ ምኾንኩ ኣብኡ ንዕኦም ተደይረካ። ዋ። ግን ኣሐንቂቖምኒ፣ ተኸናኺኖምኒ፣ ኣጆኻ ኢሎምኒ። ሓቂ ኣብኡ ኹን ሰዓት ትኹን። ንሕና እውን ከምኡ ማንም ሰብ ከምኡ ጌርና ድጋየስ ሰብ ከም ሰቡ ከም ዝኸውን ፈሊጥና ኣጆኻ ክንብል ኣምላኽ ሓግዛና። ኣሜን። ካብኦም ቀዲሕና ኸዓ ንሕና እንድሕሬና ድመፁ ከምኡ ጌርና ንቕበል። ኣጆኹም ንብሎም። ሎሚ ምስ ሞራለይ ተኻኺበ ዘለኽዎ ንሳቶም ቅድሚ ሓሊፎም ጸኒሖም ኣብዚ ከም ዮሴፍ ኩላቶም እዚኦም ኣጆኻ ስለ ዝበሉኒ እሞ ንኣምላኽ ኣመስግኖ። ስለዚ እቲ ዋና ነገር ግን ናይ ናብራ እዚ ሎሚ ዘሎ መንእሰይ ህዝቢ እውን ቀዳማይ ክጥዕሞ እንድሕር ደልዩ ሰብኣይ ይኹን ሰበይቱ ፈሪሃ እግዚኣብሔር ክህልዎ ኣለዎ። ቤት ኣምላኽ ክፈቱ ኣለዎ። ቃል ኣምላኽ ክፈቱ ኣለዎ። ስእልካ ኣይመጽን እዩ እኮ። ኣምላኽ ፈቱ ኢልካ እውን ቤት ኣምላኽ ከይኸድካን ቃል ኣምላኽ ከየንበብካን ከይጸለኻን ኣይመጽን እዩ። ብኖሚናል ኣይከውን እዩ። ኬድካ ንኣምላኽ በታ ትኽእላ ቋንቋ ኣምላኸይ ኣባኻ ጽጋዕ ንህይወተይ ንቤተይ ንናተይ ክትብሎ ከለኻ እግዚኣብሔር ይሕግዘካ። ኣማንየ ተባሂሉ እንድሕር ቤተ ክርስቲያን ደይከይድ ኮይኑ ምስ ምንታይ ክትሰርሕ ኢኻ? መጽሓፍ ቅዱስ ዘየንብብ ተኮይኑ ምስ ምንታይ ክትሰርሕ ኢኻ? ኣብ ገዛእ ርእሱ እዩ ዝውከል። ንምንታይ ድና ደንብባ? ኣብኣ ስለ ንውከል እኮ እዩ መምርሒትና ስለ ዝኾነ። ስለዚ፣ ካብ ኩሉ ቤትና ከምዚ ኢሉ ዝጸበቐስ ኣምላኽ ስለ ዘለዎ እዩ። ቁሩብ ከስምረላ ሓንቲ ነገር ደልየ። እቲ ስሞ መሰረቱ እሱ እንድዩ፣ ፍርሃት እግዚኣብሔር እዩ መሰረቱ። እስኻ እውን እኮ ትሓተና ዘለኻ ደቂ ኣምላኽ ምዃንና ስለ ዝኣመንካ ኢኻ። ሓቂ። እሱ ደሎ እዩ። ብዘይ ብኡ እሞ ዋጋ የብሉን ሓዳር። ኣነ ግን ኣደስምረላ ደሊ ዘለኹ ዓቕሊ። ቀደም ቅድሚ 60 and 50 ማኪና ኣይነበረን ኣብ ኤርትራ። በቕሊ እያ። ስለዚ እንታይ ይበሃል ነይሩ ዓድና? ዓቕሊ ዋጋ በቕሊ። ክብርቲ እያ ነይራ በቕሊ። እቶም ሃብታማት እዮም በቕሊ ዝሕዙ ነይሮም። ስለዚ እንታይ ክብል ደልየ? ንበዳደል ኢና። ሰብ ኢና እኮ። ግን ብፍላይ ሰብኣይሲ ዓቕሊ ክገብር ኣለዎ። ኣብቲ ዋላ እጎዳእ፣ ዋላ እናተጎድአ ከሎ ሓዳር፣ ድሓር ከዓ ሰባት እንድሕሪ ናቲ ሓዳርና ርእዮም ክብህጉ ዘይክኢሎም፣ ኣብቲ ገዛውትና ዝመፁ ብዙሓት ኣለዉ። ክብህጉ ዘይክኢሎም፣ ጽቡቕ ኣይኮነን። ኣነ ብዙሓት ሓዳራት፣ በኣሱ ዋላ ኣዲስ ኣበባ ዋላ ኣሜሪካ ክዓርቕ ብዙሕ ፍትን እየ። ክጅምሩ ከለዉ ብንእሽቶ እዮም ተባኢሾም። ድሓር ግን እናገፍሐ፣ እናገፍሐ፣ እናገፍሐ ከይድ ዶ ኣብ ፍትሕ ይበጽሑ። ስለዚ ሲ፣ ብጣዕሚ ፍርሃት እግዚኣብሔር፣ እምነት፣ ትዕግስቲ ወሳኒ እዩ ዝብል ኣነ። ብሓቂ፣ ብሉጽ ሓሳባት ኢኹም ትዛረቡ ዘለኹም። ኣብታ ይበሃል ድማ ክንኣቱ፣ ኣብ ናይ ቆልዑ። ምክንያቱ ብዙሕ እንደ ክወስድ ደልየ ካባኹም፣ ኣብ ናይ ቆልዑ ኸ፣ ንቆልዑ ምዕባይ ይጠቅም ትብልዎ? ሕጂ ምናልባት ደቂ ኣለኹም፣ ደቂ ደቂ ኣለኹም ትርእዩ ኣለኹም ድማ፣ ኣነ ሕጂ እውን ኣተዓባብያ። ለውጢ ኣሎ ኣብቲ፣ እቲ ኩነታት ግዜ ተቓይሩ ኣሎ። ግን ኮይኑ እውን እቲ መስርሕ ግን፣ እቲ ሕጊ ግን ሓደ እዩ ዳርጋ። እንታይ ይጠቅም በልካ ባባ ስብሓት ብኣኻ ክጅምር? መጀመርያ ኣብ ህይወትካ ዝርእይዎ ኣለዉ፣ ወላ ንኣሽቱ ኩኑ እምበር። እንታይ ዓይነት ኣርኣያ ከም ተርኢ። ካልኣይ ነገር ከኣኒ ዶንት ክበዝሕ የብሉን። Try to show them፣ እንታይ ሽሙ፣ ንሕና ወለዲ ቀልጢፎም ክመሃሩልና፣ ከጽንዑልና፣ ኤ ስቱደንት ክኾኑልና፣ ብመንፈሳዊ እውን ብፍላይ ንሕና ከም መንፈሳውያን ከኣ፣ ክርስትያናት ክኾኑልና ንብህግ ኢና። ግን፣ ኣብቲ ግዳም ዝረኽብዎ ከኣ ሕማቕ ዘርኢ ኣሎ እንዶ። ስለዚ እቲ ሓቂ ንምሃሮ። እቲ ዲቮሽን ምሳና ክገብሩ እውን ንምህሮም ኢና። እገብሩ ከኣ እዮም ምሳና ነይሮም። ግን ኣነ እንታይ እየ ድብል? ኣይነበርትዓሎም። ኣይነበርትዓሎም። እንድሕሪ በርቲዕናሎም ክመንዎ እዮም፣ ክጸልእዎ እዮም እየ። ኣብ ፌት ሚሽን ፍጹም ቴሌቪዥን ክንገብር ኣይፍቀድን እዩ። ፍጹም። እሺ። ደሓር ወጺእና ካብ ሚሽን፣ ኣነ ንመንግስተኣብ ንኣዲስ ኣበባ ኔርና። ሽዑ ደቀይ፣ ክልተ ደቀይ ኣብ እንዳ ሜስ፣ ኣብቲ ገዛ መን ከእትዎም? ኣብቲ ማዕጾ እንዳ ሜስ ኮይኖም መዓት ኮይኑ ይሽትት። ክንደይ ረሳሓት እዮም ኣብኡ ዝኣትዉ ኮይኖም ቴሌቪዥን ክርእዩ ምስ ረኣኹዎም፣ እውይ ኢለ ፒያሳ ከይደ ቴሌቪዥን ኣምጺኤ። ደሓር ደቂ መንግስተኣብ እንዳ በበሰሓት ቴሌቪዥን ገዚኦም ኢሉ፣ ገዚእካ ዲኻ ኢሉኒ። መንግስተኣብ እንዳ ሜስ ተሰሪዖም ደቀይ ኢለዮ። እንዳ ሜስ ተሰሪዖም፣ of all thing። መዓት ከኣ ይጨኑ። በቲ ክትሓልፍ ከማን ይጨንወካ። ስለዚ ስማዕ ኢለዮ። ኮንትሮል ክገብሮም እየ፣ እቲ ቴሌቪዥን ዘይጠቅም፣ እቲ ዝጠቅም ክርእዩ። ክፉእ ከኣ ኣይነበረን ሽዑ። ክፉእ ከኣ ኣይነበረን። እንታይ ክፉእ እዩ? Yes, you are right። ክፉእ ከኣ ኣይነበረን፣ ሓቁ እዩ። መጺኤን ሚሸነሪ፣ "Oh, you got television?" "Yes, I do." ትም ኢለን። ሓደ ግዜ እንዳ የማነ ትፈልጦ ኢኻ? ሻሹ ትማ ሰበይቱ። ኣይትፈልጦምን ኢኻ? Anyway፣ እሳቶም፣ እታ ሰበይቱ ብፍላይ ጥብቂ እያ። ደሓር ገዛና መጺኣ ሒዛቶም ደቃ። ትመጸት ከላ ጽቡቕ ናይ መንፈሳዊ ነይሩ እቲ ቴሌቪዥን። ደሓር ምስ ከዱ ደቃ እንታይ ኢሎማ? ክበልዕዋ ዝደለዩ ባጉምባሕ ዛግራ ኣብልዋ በሃል ምስላ ኣሎ። እንዳ ባባ ስብሓት ቴሌቪዥን ቅድስቲ እያ፣ ከምኣ ግዘእልና ኢሎም። ከምዚ ኢላ ኢሉ፣ ዋይ እዝግሄር ሃቦም፣ እንቋዕ በል ቅድስቲ በልዋ ሻሽየ ኢለያ። ስለዚ እንታይ ክብል እየ ደልየ፣ እዚ ድብል ዘለኹ፣ ኣርኣያ ይርኣዩ ኣብ ህይወትና። ርእዩ እዮም፣ ንኣሽቱ ወላ ንበሎም፣ ይርኣዩ። ካልኣይ ነገር ከኣኒ፣ ትምህርቲ ሰንበት ክንወስዶም፣ እቲ ሕማቕ እንታይ ከም ምዃኑ ክንነግሮም፣ ምሳና ዲቮሽን ክገብሩ፣ ብተኻእለ መጠን ከኣ ክልቴና ኩላህና ኣብቲ ናይ መንፈሳዊ ኢና ንምህሮም። ኣነ ካብ ኮምበልቻ ጀሚረ ኣብ ናይ መንፈሳዊ ይምህሮም ነይረ። ደሓር ጽቡቕ እየ ነይረ ኣብኡ። In 1968፣ 350 ክፈል ነይረ። ሰማይ እዩ፣ 4000 እዩ። ደሓር ግን ርእየዮ። ደሴ the worst ከተማ ኣብ ኢትዮጵያ ደሴ እያ። ኮምበልቻ ሓምሻይ ወዲእካ ደሴ ኢኻ ትኸይድ። ደቀይ ደሴ ክኸዱ? ፋልቲንግ ኖ ኢለ። ሽዑ ደቂ ደቀምሓረ እዮም ነይሮም፣ እቶም ምስኦም ዝሰርሕ ዝነበርኩ፣ እንዳ መዲና ዝካይደሎም። እቲ ሓደ ብጣዕሚ ዓርከይ እዩ፣ ሃብታም ከኣ እዩ። ኣነ ብዚ ይቅመጥን እየ እሞ በጃኻ ኣብ ኣዲስ ኣበባ እንተ ስራሕ ርኸበለይ ኢለ። ዋእ፣ ግን ክንዲ ናትና ኣይከፍሉኻን እዮም። ደሓር ከኣ ብጣዕሚ ደልዩኒ። ኖ፣ ኖ፣ በጃኻ ኢለዮ። ሽዑ ኢትቡርት ትበሃል ካምፓኒ፣ እንዳ ባቲስት ገለ ዝበሃል ሰሚዕካ ተኾይንካ፣ ኣብኦም ስራሕ ረኺብለይ፣ ኣብኡ ኣትየ፣ ፎይ ኢለ። ሽዑ ኣብቲ ናይ ሉተራን ኣእትየዮም ደቀይ። ስለዚ ብተኻእለ መጠን ካብ ንእስነቶም ሒጆም፣ ኣነን መንግስተኣብን ብሓንሳእ እንዲና ኩሉ ሳዕ ንኸይድ፣ ከምኡ ኢና ክልቴና። ካብ ንእስነቶም ሒጆም ኣብ ናይ ሚስዮን ኢና ኣዕቢናዮም። ደሓር ኣብ ሃይ ስኩል ምስ በጽሑ፣ we can't help it። መንግስተኣብ እንዲያውም ኣብ ናይ እንግሊሽ ስኩል፣ ኣብ ናይ ኣሜሪካን ስኩል እናኸፈለ ምህሮም ነይሩ። ስለዚ ሲ፣ ዳኑ፣ ወለዲ ጽቡቕ እዩ ዝብህግ። ዝኾነ whoever he is። ንሕና ክርስትያናት ብፍላይ ከኣ ከነኽብደሎም ከኣ የብልናን። ከይመንዎ፣ ከይጸልእዎ። ንደቅና፣ ንሕና እውን ከምኡ ከምቲ ንሕና ዝሓለፍናዮ፣ ውረድ፣ ደይብ፣ ብዙሕ ከም ዘጋጥሞም ፈሊጥና፣ መጀመርያ ህይወቶም ዝህነጸሉ ዕድሜታት ስለ ዝኾነ፣ ካብቲ ቀዳማይ ደረጃ ክፍሊ ናይ ትምህርቲ ክሳብቲ ዝለዓለ ብዙሕ ጉልበትናን ገንዘብናን ኢንቨስት ክንገብረሎም ኣድላዪ እዩ። ኣነ ንደቀይ ዝምነየሎም ዝነበረ እንታይ እዩ? ካብ ቤት እታ መሰረት ናይ ህይወት እተሃንጸላ ግራት እንድያ፣ ኣብ ቤተይ ፍቕሪ ናይ ኣቦን ናይ ኣደን ክርእዩ፣ ንኣምላኽ ከመይ ከም ነፍቅሮ ክዕዘቡ፣ ብርሃኖምን ጨዎምን ኮይንና ኸኣ ክንመላለስ። እዚ ሓደ ካብቲ ዕላማና እዩ ነይሩ። ቀሲሞምዎ ኸኣ። እግዚኣብሔር ይመስገን። ከምኡ ይደልዩ። ማማ ክሳብ ሕጂ ተመርዓዉ ክትወልዱ፣ ደቅኹም ክንርኢ ክትብሎም ከለኻ፣ እቶም ኣወዳት ብፍላይ፣ ማማ፣ ከማኺ ሰበይቲ ተንረክብ እወ። ከማኺ ሰበይቲ ተንረክብ፣ እንተመርዓና። ንስኹም ከኣ ከም ኣቦኹም ኩኑ፣ ከኣ ትብሎም። እወ፣ ከማይ ዝደሊ ሰብኣይ ማለት ድሕሪ ከምኡ ኮይኑ ድሌትኩም ከም ኣቦኹም ከዓ ኩኑ። ሕጂ እንተ በቲ እቲ ኣብ ህይወቶም ዝቕረጽ መስርሕ ክሰርሕ ከሎ ትርእዮ ኢኻ። ስለዚ ብመንፈሳዊ ተሃኒጾም ክዓብዩ፣ ጽቡቕ ትምህርቲ ከዓ ክመሃሩ። ብዙሕ ኣይነበረናን ገንዘብ እምበኣር፣ ግን ኣብቲ ዝበለጸ ትምህርቲ ቤት ከነእትዎም ንጋደል ነርና። ኣሜሪካን ሚሽን ድዩ፣ ናይ ፈረንሳይ ቤት ትምህርቲ ድዩ፣ ናይ እቶም ኣወዳት እውን ኣብ ናይ ጀርመን ቤት ትምህርቲ ድዩ፣ ብሂግና። ግን ዘይሩ ዘይሩ እግዚኣብሔር ዘዕረዮን ዝመርሖን ጥራሕ እዩ ዘቕንዓልካ። ቤትካ ከዓ ተሃኒፁ ዝዓቢ። ስለዚ ኣብ መወዳእትኡ እውን ክፉእ ኣይርኤናን። ኩላቶም ተኣርኒቦም ከምቲ ትደልዮ ኮይኖም ክመላለሱ ከለዉ ትርኢ። ኣብዚ ነዊሕ ዓመታት ኣገልጊልና። እዘን ኣዋልድ ኣብዚ የገልግላ ኣለዋ። እቶም ኣወዳት ምናልባት ድሌቶም ካልእ ስለ ዝኾነ እንታይ ይገብሩ? ግን ኣብ ቤት እዙዛት፣ ምእዙዛት ኮይኖም ናይ ንእስነት ጌጋታት ኣይተሓልፈን ማለት ኣይኮነን፣ ግን እግዚኣብሔር ኣይሓደገናን። እቲ ድሌት ልብናን ሃረርታናን ንዕኦም ንብህጎ ዝነበርና ባህግን እግዚኣብሔር ኣዳልዩሎም ይሰርሕ ኣሎ። እግዚኣብሔር ይመስገን። መቸም እቲ ቀንዲ መሰረት ክርስቶስ ከሎ፣ እቲ ክርስቶስ ዝሃበካ ፍቕሪ ድማ ንዕኦም ከተርእዮም ግድን እዩ። ብፍቕሪ ክትሕዞም፣ በቲ ዘድልዮም ነገር ከተማልኣሎም። ኣነ ቀጻዒ እየ ነይረ። ግና a certain age ክስታይ ኣይብል። ያ። እወ፣ እሳ ነገር። እወ፣ a certain age ድሕሪኡ ኮፍ ኢለ እዛረቦም፣ እዕልሎም፣ በቃ ከምዚ man to man ኣለካ ዶ? Father to a daughter, father to a son። ከምኡ ኮፍ ኢለ እዛረቦም፣ እዕልሎም። And thank God፣ ኣምላኽ ይመስገን፣ ደቀይ በዚ ከምዚ ጸገም ኣጋጢሙና ኣይፈልጥን እዩ። We are still wonderfully close, loving ዘይመጠን ሕጂ እውን። ስለዚ ኣብቲ ተዓባብያሲ ሓንቲ ነገር ብኣይ ክሳይ ተብለን፣ እቶም ደቀይሲ ከምቲ ኣነ ዝዓበኽዎ ምስ ክርስቶስ፣ ኩሎም ክርስቶስ ክሳይ ኣብሎም እዮም። እንተኾነ ግና ኣብቲ ኣገልግሎት፣ ኣብቲ ቤተ ክርስቲያን ግና ክኾኑለይ ባህገይን ጸሎተይን እዩ all the time። ዝተረፈ እግዚኣብሔር ይመስገን። እግዚኣብሔር ቃ ክገብረልካ እዩ። እግዚኣብሔር ይመስገን። ተስፋ ኣይቆርጽን እየ። እሰይ። እዋ፣ ተስፋ ኣይቆርጽን እየ። They are very good kids፣ ኣምላኽ ይመስገን። ሕጉስ እየ ብደቀይ ኣነ። እግዚኣብሔር ይመስገን። They are really loving። ንዓይ ጥራይ ዘይኮነ፣ ንዝኾነ ሰብ፣ they are loving, very close። ናይ መምህር ሰለሙን ግን ቁሩብ ፍልይ ዝበለ እዩ። ቁጽሮም እውን ናቶም ንበይኑ እዩ። 13። እዋ። እሺ፣ ሕራይ። ናቶም ንበይኑ እዩ። ናተይ ፍሉይ እዩ። 13 ምዃኖም ፍሉይ እዩ። 13 ጥራሕ ምዃኖም ዘይኮነ ኸዓ ናይ ጎይታ ምዃኖም እሱ እዩ። ኩላቶም ግሩም እዩ። ኣብዚ ከገልግሉ ክንደይ እዮም ነይሮም ሎሚ? ሸሞንተ ኣለዉ። ሸሞንተ ኣገልገልቲ ኣለዉ ኣብዚ። እሺ። እተን ክልተ ተሪፈን ዘለዋ፣ እቲ ሓንቲ ኣደ ኣርባዕተ ቆልዑ ኮይና፣ እቲ ሓንቲ ኸዓ ኣሪዞና ኮይና፣ ምሳና መርዓን ገለመለን ቀንያ እምበር፣ ንዓመታ ክመጻ እየን። ኩሎም ከኣ ከገልግሉ ደልዩ፣ እቲ ዝጠቐመና ንዓና፣ ምሕረት እግዚኣብሔር፣ ጸሎት ቅዱሳን ከኣ። ሳልሰይቲ ከኣ ንሕና መዕበያ። ሕጊ ምስኦም ኮይንና ነውጽኦ። ሕጊ። ምስኦም። ምስኦም። እሺ። እንታይ እንታይ ንግበር ኢልና ሕጊ ውጽኢና። ከምዚ ሕጂ ኣብ ኣሜሪካ ምስ መጻና፣ ኣብቲ Breaking the Barrier ዝበሃል ትምህርቲ ዝምህሩኻ፣ sorry, excuse me, thank you, please ዝምህሩኻ፣ እዞም ቆልዑ ብንእሽቶኦም ኣኪለይ ትበሃል። እንታይ ኣኪለይ? ኣይትሓዘለይ ማለት እዩ። ኣብ ኣፎም ኣትያ። እቲ ናህና ሶሳይቲ ኩሉ ንፈልጦ፣ ደቅኻ ኣኪለይ ድዮም ዝብሉ፣ ዋላ መሳርሕተይ። ዝተጋገየ ሰብ ሻን ሻን ኣኪለይ ክብል ኣሎ፣ ኣይትሓዘለይ ክብል ኣሎ። ኣይትሓዘለይ ተኢሉ ኣይትሓርዶ ኣይትቆርጾ። ተጋጊ ኣኪለይ ቋንቋኦም እያ። ዋላ ኣኪለይ ስለ ዝበዝሖም ገሊኦም እውን ድላይካ ገጌርካ ኣኪለይ ይበሃሉ። ኣነ እውን በቲ ሕጊ ክነብር ኣለኒ። እንድሕር ተጋግየ ዕበ ይንኣስ ኣኪለይ፣ ጌጋ ተረዲእኒ ይቕሬታ ክብሎም ኣለኒ። ኣይበልካን ይብሉኒ። እዚ ናብ ገነት ሓሊፉ ኸማን እዘን ደቃ እዛ ጓል 5 ዓመትን ጓል 4 ዓመትን ሶሪ በሊ ማማ ብላ። ከምኡ ክብላ ሰሚዐን ኣሎ። ሶሪ በሊ ማማ ትጋገይ ኣለኺ የለና። ዋላ ሰዓታት ኣለና ናይ ምእታው፣ ናይ ምድቃስ፣ ናይ ምትሳእ፣ ናይ ምፅዋት። ዋላ ኣነ ምሸት ድሕሪ ሰዓት 8 ኮይኑ ኣብ ገዛይ ክርከብ ኣለኒ። ባዕለይ እውን ከምኡ እንድሕር ስራሕ ኣልኒ፣ እንድሕር መብፅሒ ኣልኒ ከዓ ደዊለ ኣብዚ ኣለኹ ክብል ኣለኒ። ኩላቶም ከዓ ከምኣ ሰዓቶም ኣኽብሩ። ሰዓት ድቃስ ኣሎ፣ ሰዓት ዲቮሽን ከዓ ኣሎ። ሰዓት ዲቮሽን ምስ ኣኸለት ናቶም ናይ ቆልዑ ብፍላይ ሸዓ ስለ ድቅሱ ገሊኦም ንዓና እውን ኣይፅውዕናን እዮም። ንዕኦም ፅውዕውዕ ኣቢሎም ከይዶም ዲቮሽኖም ይገብሩ። ካብ ክትር ሕንቃቐ ንኣሽቱ ከለዉ ሓንቲ ካብኦም ሽማ ኣይነገረኩም እየ፣ ከምኡ ኢልኩም ከይትፅውዕዋ፣ ኣነ ከምኡ ኢለ ፅውዓ እየ። ምሳይ ኮፍ ኢላ ኣብቲ ጸሎት ንዕናይ ጸሎት ግበር ተበልዋስ ትማሊ ጸልየ ኢላ። ሰምዓና ኣላ። ንስኺ እኳ ትማሊ ጸለኺ ኣኽለኪ ንብላ ክሳዕ ሕጂ። ኣነ ኸዓ ሓቃ ትማሊ ጸልያ ግደፍዋ ሕጂ ምስ ኣባልና ኢለ ኮፍ ኣቢለ። ሕጂ ሰዓቶም ምስ ኣኸለ ባዕሎም ዲቮሽን ይገብሩ። ሓዲኦም መርሕ መዝሙር ካብ ቀደም ብናሽቶም፣ ሓዲኦም መጽሓፍ ቅዱስ ዘንብብ፣ ሓዲኦም ዝጸሊ። ኩሎም ሓዳር ዝገብሩ ዘለዉ ክፈልጥዎ ዘለዎም እንታይ እዮም? ሕጊ ገይሮም ባዕሎም ከዓ ግንባር ቀደም ኣርኣያ ክኾኑ ኣለዎም። ኣብ ቅሬታ ምሕታት ይኹን ኣብ ግቡእካ ምግባር ይኹን ንዝኾነ ይኹን ነገር። ካልኣይ ቆልዓ ብንእሱ ቆርበት ብርሑሱ ከም ዝተባህለ ብንእሽቱ እንድሕር ደገርካዮ ምስ ዓበየ ክትልውጦ ኣይትኽእልን። ዕንጨይቲ እንድሕር ጎቦ ኮይና ዓብያ ከተተኸላ ደሊኻ ጥሩዓ ክትብል ቆልዓ ከምኡ እዩ። ካብኡ ዝተረፈ ግን ፋሉል ክኸይድ ንሓድጎ ሰብ የለን። ካብ ኩሉ ኸዓ ሓደ ግዜ ደጊመ ዝብሩኽ ሓው ንዕቑባ ይፅውዕ ኣለኹ። ሓደ እንዳሓዘን እንዳ ባባ ሰሌ እኮ ቤተ መንግስቲ ይብሎም። ንጉስ ኣለዎ፣ ንግስቲ ኣላቶ፣ ወፃኢ ጉዳይ ኣሎ፣ ውሽጣዊ ጉዳይ ኣሎ፣ ናይ መንእሰያት ሓላፊ ኣሎ፣ ናይ ደቂ ኣንስትዮ ሓላፊት ኣላ፣ ናይ ፅሬት ሓላፊ ኣሎ፣ ናይ ገዛ ሓላፊ ኣሎ ኢሉ ነጊርዎም። ከምኡ ኢሉ ኣለና ከዓ ከምኡ እንድሕር ኣነ ኣልየ ከምቲ መምረይ ስብሓት ዝበሎ ኣነ ከም ዝእዝዝ በዓልቲ ቤተይ ትፈልጥ እያ። ኣይትዛረብ ኣይትብል። እንድሕር ተጋግየ ንበይነይ ገይራ እዚኣ ጌጋ ተረዲእኻዮ፣ ጌጋ ተረዲእኻዮ ትብለኒ። ድሕሪኡ ምልስ ኢለ ይቕሬታ ጌጋ ተረዲኡኒ ጸኒሑ ማእረምታ ረኺበሉ ብል። እንድሕር ኣነ ድየልየ በዓልቲ ቤተይ ንግስቲ ምዃና ፈልጡ እዮም። እሳ ተድየልያ እታ ሰራሕተኛ ኣብቲ ገዛ ዘላ እሳ ስለ ትዓቢ ንግስቶም ምዃኑ ፈልጡ እዮም። ንሳ ተድየልያ ዋላ ሓሙሽተ ተሓት ሓዲግካ ትዓቢ ንግሶም ምዃኑ ፈልጡ እዮም። ንሱ ዝበሎም እዮም ዝገብሩ። ክቕፃዕ ከሎኸ ኣብዚኣ ክልተ ጠፍ ተደይ ኮይና ኣብ ገጽ ምጽፋዕ የለን፣ ከብዲ ምጽፋዕ የለን። እሳ ተሓጊ ሳክሪፋይስ የኽፍለካ እዩ። ፋሎ ኣፕ ከድልየካ እዩ። ልዕሊ ኩሉ ግን ብፍቕሪ ብኣርኣያ ኢኻ ትልውጥ። ቀንዲ መቸም ምዕባይ ቆልዑ ከምታ ዓንተቦ ዝበልክዋ ሓደ ሰብ ብሓደ ኢዱ ኣየጣቕዕን እዩ። ሰብኣይን ሰበይትን ብሓቂ ኣብ ጎይታ ተመስረቱ እሞ ናብ ጎይታ ጥራይ ዝምልከቱ እሞ ዝረዳድኡ ዝሰማምዑ እንተኾይኖም ቆልዓ ምዕባይ ጸገም ኣይኮነን። ፈጺሙ ጸገም ኣይከውንን። ክልተ ገጽ ተሪኦም ግን ጸገም እዩ። እሱ ዓቢ፣ that's the whole ክስታይ። እወ። ሜስ። ሕጂ ዲቮሽን ንግበር። ካብኡ እስከ ሓዴና ኮሪና ጠንጢናዮ ንኸይድ። ሕጂ እቶም ቆልዑ እንታይ እዮም ዝመሃሩ? ያ። እንታይ ኢኻ ክትብሎም ሕጂ? ወይ ሓደ ክሳይ ብሓንሳብ ኮይና እዚ ንግበር። ኦፋ፣ ኣነ ኣይገብርን። ማይ ብዓይና ትጠይቃ። እንታይ ኢኻ ትገብር ሕጂ? ስለዚ ኣምላኽ ንግደይ ጸጋ ኣብዚሑላ፣ ሰሎሞን ጸግኡ ኣብዚሑሉ፣ ክልቲኦም ርኢኻ ተረዳዲኦም። እዚ ተዘይኮይኑ ጸገም እዩ። ቆልዑ ምዕባይ ናይ ክልቲኦም ሕብረት ስምምዕ ተዘየልዩ። እቲ ትነግሩና ዘለኹም ካብ ብዙሕ ተመክሮ፣ ብዙሕ ዝሓለፍኩሞ ስለ ዝኾነ ብዙሕ ደስ ይብለኒ፣ ይጠቕመና እዩ። ምናልባት ክትውስኽዎ ትደልዩ ወይ እዚኣ ድማ ንመንእሰያትናስ እዚኣ ክመኽሮም ምደለኹ ተትሰሚዖምኒ እዚኣ እንህለት ክትብልዎ ነገር እንታይ ምሓገዘና? እታ ፍቕሪሲ ክትቅጽል ኣለዋ። ኣብቲ መጀመርያኻ ክትጅምሮ ከለኻ ፍቕሪ ሃልሃል እያ ትብል። ግን ኣብ ምስ ጀመርካ ጉዕዞ፣ ምስ ቀጸልካ፣ ቆልዑት ምስ ተወልዱ፣ ገለ ግና ትዝሕል እያ ኣብ ዝረኣኽዎ ቦታ። ስለዚ እታ ፍቕሪ ክትቅጽል ኣለዋ። ትዕግብ ዲኻ? እወ። ትዕግብ ድያ? እወ። ግና ከምታ መጽሓፍ ቅዱስ ዝብል ኣብ ጸሓይ ኣይዕረብኩም እያ። ቂምታ ክትሕዝ የብልካን። መጽሓፍ ቅዱስና እንኳን ዶ ንሰበይትኻስ ንጸላኢኻ ኣፍቅር እናበለና። ስለዚ ኣነ እንታይ እየ ዝብል ምስለካ? ከምታ ኣብ መርዓ ክንምርዖ ከለና ሓደስቲ መርዓ ዝነበረና ፍቕሪ፣ ብፍላይ ንሕና መንፈሳውያን እንዲና፣ ኣብቲ ናይ ዓለም ኣይንኺዶ። ዝነበረና ፍቕሪ፣ ፍቕሪ ምስ ኣምላኽ፣ ፍቕሪ ምስ በዓልቲ ቤትና፣ ፍቕሪ ምስ ካልኦት፣ ከምኣ ንቐጽል። ኣርኣያ ኸኣ ንኹን ንሰብ፣ ንባዕላና ጥራይ ዘይኮነ፣ ኣርኣያ ንሰብ። ጽቡቕቲ ኣባ መንግስታት። ካልእ ዝብሎ የብለይን። ኣነ እውን ዝውስኾ እንተ ደኣ ኣልዩ፣ ፍቕሪ እዩ። እቲ ፈቃር ዝኾነ እግዚኣብሔር ኣፍቂሩና፣ ኣብ ጎደና ፍቕሪ መሪሑና፣ ብፍቕሪ ክንመላለስ ገይሩ፣ ብጨይቲ እውን ብፍቕሪ ካልኣይ ኣካል ኮይና ናህና ምስ ሓዝና፣ ኣብ ውሉድ፣ ኣብ ኩሉ ምስ በጻሕና፣ እታ ፍቕሪ እቲኣ፣ እታ ፍጽምቲ ፍቕሪ ክትህሉ ኣለዋ። ስጋዊ ፍቕሪ ጥራሕ እንድሕር ኮይና፣ ስጉምቲ እውን ኣይትወስድን እያ። ንስኻ ፈሪስካ፣ ቤትካ ፈሪሱ፣ ዕንወት እዩ ዝኽተል። ናታ ፍጽምቲ ፍቕሪ ናይ ኣምላኽ እንተ ደኣ ኣልያ ግን፣ መንእሰያት ከኣ እዚኣ እዮም ክርእዩ ዝግብኦም። ብጎይታ ደላ፣ ብጎይታ ደለኹ። ቤተይ ኣብቲ ፍጹም ዝኾነ ፍቕሪ ክርስቶስ ድዩ ተመርኲሱ፣ ተመስሪቱ ዘሎ ኢሎም ገዛእ ርእሶም ክሓቱ ኣለዎም። በዚ ክመዝንዎ ኣለዎም ጉዕዞኦም። ኣብ ቃል ኣምላኽ ክልተ ነገር ኣለዋ፣ ኣዝየን ንዓይ መሰረታዊ ዝኾና። ንክርስቶስ ልበስዎ፣ ንፍቕሪ ልበስዋ። እዚኤን መሰረታዊ ትምህርትን ህይወትን እየን። ንክርስቶስ ብሓቂ እንተለቢስካዮ ኾንካ፣ ሰበይትኻ ኾነት፣ ደቅኻ ኾነት፣ ካልኦት ኮኑ እንታይ እዮም ዝርእዩ? ንክርስቶስ እዮም ዝርእዩ ኣባኻ። ንፍቕሪ እንተለቢስካያኸ፣ ደቅኻ ኮኑ፣ ሰበይትኻ ኮነት፣ ካልኦት ኮኑ እንታይ እዮም ዝርእዩ? እቲ ኣብ ገጽካ ዘሎ ፍሽኽታን ሰላማዊ ደስታን፣ እቲ ትገብሮ፣ ትዛረቦ፣ እቲ ኩሉ ነገራት ንዑ እዮም ዝርእዩ። ነዚ ርእዮም ኮ እንታይ ይኾኑ? ይባረኹ፣ ኣነ እውን እባረኽ። እዚ ተዘይኮይኑ ግና ኣሕዋተይ፣ ክርስቶስ ክንለብሶ፣ ልበስዋ ኢልና ክንለብሶን ከነርእን ኣለና። ኣፍ ንፍቕሪ ልበስዋ ኢሉ ክንለብሳን ተኸዲናያ ኮለል ክንብል ኣለና። ኣብ ልዕሊ እዚ ወለደይን መምህራነይን ዝበልዎ ኩላህና ክርድኣና ዘሎ ኣብ ወዲ ሰብ ፐርፌክሽን ዝበሃል የለን። የለን። ኩሉ ሰብ ክርድኦ ዘሎ ፍጹም ሰብኣይ የለ፣ ፍጽምቲ ሰበይቲ የለ። ዋላ ፍጽምቲ ማሕበር የለ፣ ፍጹም ፓስተር የለ። ፍጹም ምሕዳር የለ፣ ፍጹም ሃገር የለ። እንታይ ደኣ ተጻዊርካ፣ እንዳተመላላእኻ፣ እንዳተሓዳደግካ ኢኻ እተሸንፍ። ነምበር 1። ካልኣይ ኣነ ድመኽራ ምኽሪ ኣላ ኣብ ቃል ኪዳን። ሰብኣይ ንኸመሓድር ጥራሕ ኣይኮነን ሄድ፣ ሽግራት ክፈትሕ ከዓ ሄድ ክኸውን ኣሎ። ሓቂ። ሽግር ናይ ገዛ ክፈትሕ፣ ድሌት ናይ ገዛ ከማልእ ከዓ ሄድ ክኸውን ኣለዎ። ሰበይቲ ሽግር ክትፈትሖ ክፅበዮ። ኣብቲ ፐርሰናል ህይወት ናይ ነፍሲ ወከፍ መፂኻ፣ ነፍሲ ወከፍ ህያብ ኣለዎ። ነፍሲ ወከፍ ነቲ ህያቡ ኮንትሪቢዩት ክገብር ይግባእ። ሰብሲ ኮንትሪቢዩት ክገብር ይኽእል ኣሎ። ሓደ ንዓይ ዓቢ ፈተና ዝነበረ ካብ መምህራነይ ቀዲሐ፣ ካብ በዓል መምህር ተኪኤን ኩሎም እዞም ካልኦትን፣ መምህር ተኪኤስ ቀሺ እዮም ነይሮም። ቀሺ ከለዉ ከዓ እንዳምሃሩ እንዳሰበኹ ይኸዱ ነይሮም። ኣነ ንምንታይ ከምኦም ደይኮን ነፍሰይ ክኢለ ደይከይድ እንዳምሃርኩ ደየገልግል ኢለ ዝወሰድክዎ መደብ፣ ብዙሓት ሰባት እንተኮይኑ ፉል ታይም ኣብኡ ዲኣቱ ኢሎም ኣብቲ ናተይ ፐርሰናል ማተር ድሪእዎ ነይሮም። ዋላ ዳዓለኹ ድሓስቦ እውን ነይሮም። ፅዋዓይ ዳሕሪሐ ድኸድኩ ድመስሎም ሰባት ነይሮም። ሕጂ ኢቫሉዌት ክገብሮ ከለኹ ግን ንዓይ ዱዋል ፐርፐስ ኣብ ሴኩላር ወርልድ ከም ኤዱኬተር ግሬት ኮንትሪቢዩተር ከም ዝነበርኩ ኣብቲ ኔሽን፣ ኣብቲ ስፒሪቹዋል ወርልድ እውን as a pastor and evangelist ግሬት ኮንትሪቢዩተር ከም ዝነበርኩ። ብዙሓት መንፈሳውያን ሰባት ግን ኣለዉ ኣብቲ ናሽናል ኢሹ ዋጋ ደይብልና ኮይኑ ዝስምዖም፣ ከነገልግል ኮይኑ ዘይስምዖም። ወይለኸ ንምንታይ ናይ ኣምላኽ ሰባት ኣብቲ ምሕደራ ናይ ሃገር ኣትዮም ስዲ የገልግሉና? ከም ዘይምልከተና ጌርና እንሪኦ መንፈሳውያን መሊእና ኢና። ሰብሲ ንሰባት ክሕጉስ ኣይኮነን ዝነብር፣ ንነብሱን ንኣምላኽን ክሕጉስ ደስ ኢልዎ ክነብር ይነብር። ቅድም ንኣምላኽ ድሕራይ ከዓ ንነብሱ። ሕጂ ኩሉ ሰብሲ እቲ ናቱ ጸጋ፣ እቲ ናቱ መብራህቲ ሲ ኣብቲ ትሕቲ በዓቲ ሓቢእዎ ክኸይድ ዝግባእ ኣይመስለንን። ከነብርሆ ይግባኣና። ሃገራውነት ከም ዘይምልከተና ጌርና ክንሪኦ ኣይግባኣናን። ግን ክንጥንቀቕ ይግባኣና። ኣብ ናይ ኣገልግሎት ቦታ ኣቲና እንተ ደኣ ናይ ዝኾነ ጸግዒ ርኢና ነቲ ሓደ ወገን ንኸስሮ ኣለና። እቲ ወንጌል ሒዝናዮ ንኸይድ ዘለና ግን ንመን እዩ? ንክልቲኦም ዝኸውን እዩ። ስለዚ ኣብኡ ጥራሕ ክንጥንቀቕ ኣሎና። እሞ እዚ ይመስል። ንኹሉ ኣምላኽ ነመስግኖ። ኣብ ልብና ዘንበሮ ክንነብሮ፣ ክንገብሮ፣ ክንመላለሰሉ ዝሓገዘና ጸጋ ዝሃበና፣ እቶም ነዚ ኣርኣያ ዝኾኑናን ደበራትዑናን ከዓ እግዚኣብሔር ደገፎም ይኹን። ንዓኻ ከዓ ጎይታ ባርክ። ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ንሓቂ ካብዚ ቃለ መሕትት ብዙሕ ነገር ወሲድኩም ክትኮኑ ተስፋ ገብር። ርግፀኛ እዮም ክብል ይኽእል። ምክንያቱ ናይ ብዙሕ ዓመታት ተመክሮ ኣለዎ። ክንዲዚ ዓመታት ምስ ጎይታ ተመላለሱ ኣብነት ዝኾኑና፣ ብናብርኦም ብሓዳሮም ደስ ዝብሉ ዘሐጉሱ ሰባት እዮም። እግዚኣብሔር ኣምላኽ ስሊኦም ኣመስግን። ኣብ ዝቕፅል መደብ ክሳዕ ዝረኽበኩም ድማ ድሓን ቀኒ ኢለ ካብዚ ክሰናበተኩም።